ታንክ ዩ። ኣስመሪኖ፣ ናይ መን እያ ሕጂ? ናይዚ ኣለኹ በል ድያ ወላ ናይ ሚከል እያ? ናይ መን እያ ሕጂ? ኣለኹ በል፣ ናባኻ በል፣ ኣለኹ በል። ኣለኹ ኦኬ፣ በል። ታንክ ዩ። ኖ፣ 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 ኖ። ናይ ሚካኤል እያ። እንታይ እዩ? ኣነስ ሓደ ጽናሕ፣ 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 ሓደ ሓውና ጽናሕ። እዚ እንታይ ኢሉ ነይሩ? ጽናሕ፣ ጽናሕ፣ ጽናሕ። ጽናሕ። ሪጋ ባኒ፣ ሪጋ ባኒ ንግሆ ኢና ተሰሪዕና። ተዓዛቢ ናቱ እሱ እዩ ነይሩ ይብል ኣሎ ኣስመሪኖ። ኖ፣ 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 ኖ። ኣነ ነይረ እንደ ክረክበካ ከለኹ ሚካኤል፣ ድሕሪኡ ኣነ፣ ድሕሪኡ ቢዋይዝ እዩ። እሱ ሽው ኢሉ ድሕሪ ዶክተር ገብረ እዩ ሪስፖንድ ክገብር ኣትዩ። ብዝኾነ እንዲያሞ ደሓን፣ እስኪ ክንሰምዕ እሞ፣ እስከ እንዲያሞ፣ እንዲያሞ ደሓን። ሬድ ነይሩ፣ ሬድ ኣልየሉ። ኦኬ፣ ጎ ኦን። ኦኬ። ኣለኹ በል። እዋ። ሕጂ ኸዓ ገለ ኣብዚኹምላ? ኣለኹ በል፣ ብኻልእ ኣይትሰዶ፣ እንታይ ይብል ኣሎ፣ እስኻ ቅድሜኻ ሓደ ነይሩ እዩ ተባሂሉ። ሕጂ ጎ ኦን ተባሂልካ ጥራይ ቀጽል ኣለኹ በል፣ ብኻልእ ኣይኮነን። ኦኬ፣ ኦኬ፣ ኣብቲ ስታይ ኦኬ። ሰብ ይነጥር ይብል ስለ ኣራይ። ምዃኑ ቅድሚት ኣይፈለጥናን፣ ጎ ኦን ናባኻ ሕጂ። ኦኬ። እንታይ ኢሉ ኣድሚን ነበረት ናይ ዓንተቦይሲ፣ ሃዲምኩምሲ ሃገርኩም ተኽፍኡ ገለ ኢሉ። ዋ፣ ኣብዚ ዘላ እኮ ኩላ ዝሃደመት እኮ እያ። ዶክተር ይኹን፣ ፕሮፌሰር ይኹን፣ ወላ ኢንጂነር ይኹን፣ ኣብዚ ምዕራብ ተልዩ ሃዲሙ እዩ። በቃ፣ ሃዲምና ዘለና ኢና እኮ። ስለምንታይ ሃዲምና ከዓ ነንርእስና ባዕልና ንፈልጣ። ሕጂ እዚኣ፣ ኣብዚ ኮይኑሲ ሃደምቲ ገለ ክብል ዝኾነ ሰብሲ፣ ንነብሱ ይሕሰብ መጀመርታ። እዚኣ ሓንቲ ነጥቢ ረኺበሉ ምሸት ማለት እዩ። ሃደምቲ ሃዲምኩም ከምዚ ኢልኩም ትዛረቡ ገለ ይብለካ። እምበኣ፣ ንስኻ ከ እንታይ ትገብር ኣለኻ ኣብዚ? እቲ ናይ ኤርትራ ዝነበረ ወራራት ከዓ ርኢና ኢና ብዓይንና፣ እንታይ ተኻይዱ ኩሉ ርኢና ኢና። ዝብልዎን ዝገብሮን ነንበይኑ እዩ። ኣነ ከማዛቱ፣ ከምዚ ሕጂ ዘለናዮ ኤርትራውያን ክንከውን ኣይጽበን እየ ነይረ። ማለትሲ፣ ቀደም ኣቦታትና ትሰምዖምሲ፣ እታ ዝብልዋን እታ ዝገብርዋን ሓደ እያ። ንሕና ግን ክልተ ሰብ ኢና ኮይና ዘለና፣ እዞም ኤርትራውያን ዘለና ማለት እዩ። ኣብዚ ግዜ እዚ፣ ከምዚ ህግደፍ ልቡ ኣብ ገዝኡ ትኸዶ፣ እዚ መንግስቲ እዚ ኢሉ የማርር፣ ኣብ ደገ ከዓ ኣብቲ ዳሱ ይእከብ። ንምንታይ ክልተ ሰብ ክኾኑ ኣለዉ? እሱ ጥራሕ እዩ ሕቶና ዘለኒ ኣብዚ ሕብረተሰብ እዚ ንዓይ ማለት እዩ። ኣብዚ ናይ ዶብ ጉዳይ ምስ መጻና ግን፣ ንሕና ኤርትራውያን ሲ ንምንታይ ኢና ብዛዕባ ሕንጻጽ ጥራሕ ክንዛረብ ንነብር? እዚ ሕንጻጽ እዚ ኢሳያስ ይኹን መለስ ይኹን ናይ ዶብ ሽግር የብልናን ኢሎምኻ ኣለዉ። ንሶም ባዕሎም የብልና እንዳበሉኻስ ንሕና ናይ ዶብ ሽግር ኣለና ንምንታይ ንብል? ኣነ እኮ ዝገርመኒ እሱ እኮ እዩ። ንሳቶም ባዕሎም ሲ፣ መለስ መሊስዎ እዩ፣ ናይ ቁጠባ ዝተኣሳሰረ ጉዳይ ኢልዎ። እቲ ኸዓ፣ እወ ናይ በቃ፣ ናይ ዶብ ሽግር የብልናን ኢሉ። እሞ ሕጅስ ንምንታይ ባዕልና ዶብ ሽግር ኣለና ንብል? ንሕና ጉዳይ መሰል፣ ጉዳይ ሓርነት ኤርትራውያን ኣለና ውሽጢ ሃገርና፣ ጉዳይና ነዕሪ። ንሱ ተዕሪና፣ እቲ ዶብና ከዓ እቶም ኣብ ዶብ ዘለዉ ህዝቢ ይፈልጥዎ እዮም። እዚ ስኢልካ ባዕሎም፣ እንታይ እዩ ዝበሃል፣ ፈጢሮም ህዝቢ ኣራፂሞም ህዝቢ ጥፊኦም ንክነብሩ ኢሎም ዝገበርዎ ሲ ንሕና ንምንታይ ኢና ኣብኡ ንነብር? እዚ ሕጂ ዛቱ እዚ ከምዚ ኢልና ንዛረቦ ዘለና ንህግደፍ ዘይሕግዝ ጥራሕ እዩ። በቃ ህግደፍ በቃ ዶብ እንዲ ኣብ ሽግር እንዳ ዘለና እምበረ ገለ ከምዚ ንገበርና ጥራሕ ይብለካ። እሱ፣ ዘውዲ ክደፍእ በቃ ንሕና ከዓ ክንጠፍእ ተፈሪድና። ዋ ሕጂ ይኣኽለና በቃ። ብዛዕባ ዶብ ዶ ገለ መለ ትዛረቡና፣ ብዛዕባ ህላውነትና survival of the fittest ነረጋግፅ በቃ። ኩሉ ግዜ ዶብ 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 ክንብል። ደሓር ሓንቲ ከዓ ናይ ዶክተር ሲ፣ ብዙሕ ትምህርቲ ኣለዎ ግን እንዲቲ ኣለኹ በል፣ ኣለኹ በል። ኣብ መንጎ ዳ ኣትየካ እምበር ክቡር ሓው፣ እቲ ዘሎ ስርዓት ኣብ ኤርትራ ወላ እቶም ደገፍቲ ናይቲ ስርዓት ወላ ህዝቢ ኤርትራ፣ ወላ በልስስ ዳርጋ 70% ኣብኡ እዩ ዝነብር ዘሎ እቲ ስርዓት። ናይ ዶብ ጸገም ኣለና። ከመይ ገይሩ መሬትካ ተታሒዙ፣ መሬት ክትህላ፣ መሬትካ ተታሒዙ ከሎ፣ ተወሪሩ ከሎ፣ ኣብ ትሕቲ ጸላኢ ከሎ ዲሞክራስን ፍትሕን ትሓቶ። ኣብኡ እኳ እዩ ዝነብር ዘሎ ኣኽሉ። እወ። ኣለኹ እወ፣ በል ርኢኻ? እዚኣ እንድሕር ሕጂ ዋላ ርኢኻ? ሳቶም እውን ከምኡ እዮም እወ፣ ዝብሉ። እዚ ሕጂ ሲ ኤግዛምፕል ክትቦም ትኽእላ። ሩስያ ንባዕላ ሲ ኣብ ውግእ እናሃለወት ኣብ እንታይ ዝበሃል ካሎ ቅዋም ኣካይድ፣ ቅዋም ገይራ፣ እቲ ህዝቢ ቅዋሙ ተኸይሉ ገለ። ዋላ ውግእ ይሃሊ፣ ውሽጣዊ ጉዳይካ፣ ውሽጣዊ ጉዳይካ፣ ውሽጣዊ ጉዳይካ ክትገብሮ እዩ ዘለካ። እዚ ኮነ ኢሉ ንክሃድም ኢሉ ካብኡ ዝገበሮ እዩ። እቲ ዲሞክራሲ ዝብል ስለ ዘፍርሖ፣ እቲ ቅዋም ዝብል ስለ ተሰንብዶ እያ ንሱ። ምክንያቱ ስልጣን ክነብር ኣይክእልን ኢና። ኩሉ ሕግን ሕጋውነትን ምስ ከደ፣ የለኻን እሞ ንስኻ ደኣ ገለ ክብልዎ እዮም ገሊኦም። በቃ እዚ ኩሉ እዚ ይፈርሖ ኣሎ። ሕጂ ኣብዚ ንሱ ይኮነ እቲ ሽግርና ዘሎ ግን፣ ንሕና ኸ፣ ንሕና እቶም ዋላ እቶም ደለይቲ ፍትሒ ሲ ንምንታይ ኢና ናብ ኢትዮጵያ ነሳብቦ ዘለና እቲ ጉዳይና? ኢትዮጵያ ሲ ትፈላለየና ኣላ ገለ ኢሉኖ እዚ ዶክተር። ኢትዮጵያ ኣይፈላለዩናን። ንሕና ብናይ ህግደፍ ርእሲ ዳውንሎድ ኮይና ስለ ዝመፃና ነንሕድሕድና ዘይንሰማማዕ ዘለና ከም ሕብረተሰብ ንሕና። ስርዓት ደኣ ግበር፣ ስርዓት ዝሓወይ። ስርዓት ምግበር ኣብዚኣ ዘይተባህለ ኣይትበል። እወ፣ ዘይተባህለ ኣይትበል። ጽናሕ ዶክተር፣ ደሓን፣ ጸገምና ደሓን። ውሽጣዊ ጸገም እዩ። ሕጂ ናይ ዶብ ኣይኮነ፣ ኢትዮጵያ ኣይኮነትን። ኣብ ውሽጢ ኤርትራ ዘሎ ስርዓት ክንቅይር ስለ ዘይከኣልና፣ እዚ መደምደምታ። ኣብኡ ረጊጽካ ተዛረብ። ብሮ፣ ስእልካ ሕጂ እስልካ ኣለኻ ኣብ መወዳእታ። ብብሄር ኢሎም ዝመፁና፣ ብብሄር ኢሎም ባዕልና ደይኮና ንውደብ ዘለና። ንሕና ብኣውራጃ ኣንታ እሞ፣ ስማዕ እንዶ፣ እሶም ዝገበርዎ ኣብ ባይታ እየ ዝዛረብ ዘለኹ። ፈቲኻ? ንኤርትራዊ ብብሄር ፈላልዮም ክውድብዎ ፈቲኖም እዮም፣ ሰሪሖም እዮም። ትፈልጥ ዲኻ ንሱ? ኣታ እዚ ኤርትራዊ ባዕሉ ዝገበሮ እዩ። እሶም ከ እንታይ ገይሮም? ደሓን እቲ ናይ ኤርትራ ምግደፎ፣ እሶም ከ እንታይ ገይሮም? ንሶም ዳ ኩሎም ብሄረ ብሄረሰብ ኢሎም ሳጊሮም ኣሎ። እዎ እሞ፣ that's it፣ ዝተገበርዎ ባይታ እዩ ዝዝረብ ዘሎ። እሶም እዮም ጸገምና ሒጆምና ዘለዉ ግን ዝበለ የለን። እቲ ባይታ ዝገበርዎ ግን ብዓሌት ብወገን ህዝቢ ኤርትራ ንክውደብ ንክፈላለ ግን ሰሪሖም እዮም ኣብ ባይታ። ኣነ እዚኣ ዘረባ እዚ ኣይኣምነሉ። ንሕና ባዕልና ጸላኢ ኖ፣ ኖ፣ ጽናሕ፣ ጽናሕ፣ ኣለኹ በል፣ ኣለኹ በል። እስኻ ደይትኣምነሉ ንዓኻ፣ ሓንሳ፣ ዶክተር፣ ጽናሕ እሞ፣ እስኻ ደይትኣምነሉ ንዓኻ እዩ ዝምልከተካ። ደይበሎ ግን ሃዲምኩም መጺኹም፣ ወያነ እዩ ዝፍንጣሕና ዘሎ። ኣበይ፣ መን፣ ኣበይ ኢኻ ጸኒሕካ? ኣብ ካልእ ቦታ ኢልካ ዲኻ? ኣብ ካልእ ሩም? ኣብ ካልእ ሩም ኮይንካ ትሰምዕ ነርካ ዲኻ ካልእ መልእኽቲ? ዶክተር ሃዲምኩም ኢሉካ ንዓኻ? ወይ ኢትዮጵያ፣ ወያነ እዮም ንዓና ፋሕጭንግራሕ ንስኻ ኣይነበርካን። ሰሚዕኻ? እንታይ ኮይነ ንስኻ ኣይነበርካን፣ ንስኻ ኣታ ስምዓኒ። ሓንሳብ እንዶ ጽናሕ እሞ፣ ሓንሳብ። ዋ፣ ንስኻ ኣይነበርካን፣ እዚ ዘረባ እዚ ኸኣ እቲ ሓደ እዩ ተዛሪብዎ። ዳንተን እዩ ተዛሪብዎ። ኣንታ ወዲ፣ ንዶክተር እኮ ኢኻ ድቦሎ ዘለኻ፣ ንስኻ ናይ ኖ፣ ኖ። ኣይበልካን። ንዶንቶን እዛ ናይ ብብሄር ዝወደብዋ ገለ ዝብሎ ዘለኹ ንሳ እየ ዝዛረቦ ዘለኹ። ነቲ ሓደ ኸኣ እታ ናቱ ሂበ ኣለኹ። ሕጂ ንዶክተር እስኻ ፈላልዮምና ኢትዮጵያ። ሓንሳብ እሞኒ፣ ኣንታ ወዲ ትንህር ኢኻ ኣለኹ በል። እንታይ ኮንካ ትንህር? እወ፣ እታ ናተይ ሪጋ ሓንሳብ ሓንሳብ ከዛርበካ እየ። ሓንሳብ ደይበሎ ኣይትዛረብ። ወያነ እዮም ፋሕ ደእትውልና ዘለዉ፣ ፋሕ ጭንግራሕ ደእትውልና ዘለዉ ኣይበለን። ነቲ ኤትኒክ ፌደራሊዝም ናይ ወያነ ናይ ኢህወደግ ብሓፈሻ ይተናኽፎ ነይሩ። ብብሄር ብዓሌት እሶም ይውድቡኻ ኣሎ ማለት ድዩ? ርእስኻ ኣይኮነን ወዲቡካ? ኣብኡ ዝተገበረ እዩ። እሱ ከምኡ እዩ ዝኣምን፣ ብዙሕ ሰብ ከዓ ከምኡ ኣምን። ንስኻ እንታይ ትኣምን? ንዓኻ ይድምፅ። ኣማዞን ወዲቦም ከዓ ሕራይ እስኪ ኣብ ኢትዮጵያስ ከምኡ ኢሎም ወዲቦም። ኣብዚ ደገ ከ እንተ ኮይንና ብሓደ ዘይኮንና ኩላትና? እሱ ንስኻ ግለጾ ሕጂ። ሕራይ? ዶክተር፣ እዚ ሲ ንምንታይ ንሕና ሲ ኣብ ኤርትራዊ ሲ መዓት ጸገም እንዳሃለዎ ንምንታይ ሓንሳብ እሞ፣ ሓንሳብ እሞ፣ እስኻ ናትካ ኣገላልጻ ጌርካ ውረድ። ዶክተር ደሓን ግደፎ እሞኒ ክንሰምዖ እስኪ። እስኻ ናትካ ጥራሕ ኣገላልጻ፣ ዶክተር ንዕኡ ድመስሎ ገሊጹ ኣሎ፣ እስኻ ከዓ እቲ ንዓኻ ድመስለካ። በቃ ሕራይ፣ እታ ናተይ ሪጋ ጥራሕ ሃቡኒ። እታ ናተይ ተዛሪበ ክወርድ እየ ብራዘር። ግን ሰብ ክተጸልም እኮ ኣይኮነን እኮ እቲ ሪጋ ዝወሃበካ። ሕራይ፣ ሕራይ፣ ኣነ እንታይ እዩ ኣሪመ ኣለኹ ዶክተር ደሓን፣ ኣሪመ ኣለኹ። እንታይ እዩ መሲልካ? ምስላ ኣቦታትና ሲ፣ ናይ ኣደታትና ኢላ ዋላ ናይ ኣቦታትና ንብላ፣ ወደን ከይክፋእ ሰይቲ ወደን ዝበሃል ኣዘራርባ ኣሎ። ንሕና ኤርትራውያን ብዛዕባ ጉዳይና ደው ኢልና ኩሉ ሽግራት ዘሎ፣ እቶም ኤርትራውያን ዝበሃል ነንሕዶም ተኣኪቦም ጉዳዮም ከየብሉስ ኢትዮጵያ እያ ከምዚኣ ትገብረና ዘላ። እዚ ፍጹም ንዓይ ቅቡል ኣይኮነን። እዚ ብናተይ ርድኢት ማለት እዩ። ምክንያቱ ኣብ ኢትዮጵያስ ሕራይ ንሳቶም ፈንጢሖምና። ኣብዚ ምዕራብ ደኣ እንታይ ኮይና ኢና? ኩላትና ኣብ ሓደ መኣዲ ደይኮንና? እንታይ ስለ ዝኾንና ኢና? እቲ ሓደ ጋሽ ባርካ ብል ኣሎ፣ እቲ ሓደ ኣከለ ጉዛይ ይብል ኣሎ፣ እቲ ሓደ ሰራየ ይብል ኣሎ፣ እቲ ሓደ ገለ ይብል ኣሎ። እንታይ ስለ ዝኾነ እዩ? ወያነ ኣቲ ናብዚ ምዕራብ ከዓ? I don't think so። እዚ ብዙሕ ግዜ ሕሰብሉ፣ ከምኡ ይኮነን። ኣብቲ ሕብረተሰብ እቲ ስርዓት ከምኡ ክንኮን ሰሪሑ እንተ ኢልኩም ሰማማዓሉ እየ። ምክንያቱ ገና ወላጅ 15 ክኣስር ከሎ እዚኦም ዞባ ደቡብ እዮም፣ እዚኦም ደቂ ኣምሓርን ከባቢኣን እዮም፣ እዚኦም ገለ ኢሉ በፅቢፁ ንሕና ኣለና ኖ፣ ንሕና ዝሰማዕና ኢና። እምቧ፣ ከምኡ ድዩ? እምቧ፣ እንታይ ዝኾነ ኣብራጃ ትብል ንስኻ? ወይ ንሱ እዩ ዝሰርሓልካ ዘሎ? እንታይ ገለ ትብል? ከይና፣ ከይና፣ ከይና ግን ናይዚ ኩሉ ጠንቂ ናይ ምፍላይ ናይ ኤርትራውያን እዚ ሰላም ዝነበሮ ሕዝቢ እዚ ስርዓት እዚ ምዃኑ እዩ ኣነ 4 ነጥቢ ዝህቦ። ወያነ ወላ ገለ ይብል። ኣብዚ ከዓ ኣብዚ ዘለኹ ከተማ፣ ኣብዚ ዘለኹ ኤውሮጳ ንምንታይ ተፈላለዩ ኣሎ እዚ ሕብረተሰብ እዚ? ስለዚ እምበኣር ስርዓት ህግደፍ፣ እዞም ስርዓት ህግደፍን እቲ ተሓሳስባ ስርዓት ህግደፍ ዘምጻኽዎ ንሱ እዩ። ስርዓት ህግደፍ እውን ኣብዚ ቃሎም ጥራሕ ዝዛረቡ እምበር ንስርዓት ህግደፍ ዘገልግሉ ኮፍ ኣቢሉ ስለ ዘሎ ጥራሕ እዩ። ኩላትና ናይ ብሓቂ ንፍትሒ ደው ዝበልና ኣይኮናን። ኩላትና ናይ ይምሰል ዘረባ ተዛሪብካ ናይ ፍትሒ እንተ ኤርትራውያንና፣ ኤርትራውያንና፣ ዘረባ ወላስ በቃ ሰባሲ ንዘረብኦም ወላ ዝስከፍሉ ተፈጢሮም። ኤርትራውያን በቃ ዓጋመ ንኸይበሃሉ። ወላ ኣምሓራይ ወላ ኣድጊ ይበለኒ፣ I don't care። ኣነ ዝኾነ ሰብ ኣነ መን ምዃነይ ጥራሕ ይፈልጥ እምበር ስለ ዝዓደለኒ ኣየገድሰኒ። ሕጂ ወላ በቃ ትግራዋይ ንኸይበሃሉ ዝፈርሑ ሰባት ሕብረተሰብ ተፈጢሮም። እዚ ኢኻ እቲ ዝኸፍአ፣ በቃ እቲ ሓርነትካ ምሻጥ፣ እቲ ናትካ ኢንቲቲ ምሻጥ ዝኸፍአ። ስለምንታይ እዚ ከምኡ እንተተባሂሉ ግን እቲ ስርዓት ዝፈጠሮ እዩ። እንተዘይኮይኑ ናብ ካልእ ጉዳይ፣ ናብ ካልእ ሽግር ኢለ ኣይህብን እዩ። ሕጂ መጀመርታ ጠንቀይ ስርዓት ህግደፍ እዩ። እቲ ካልኣይ ከዓ ኣነ እየ። በቃ እቶም ደላይ ፍትሒ ዝበሃል ኩላትና ኣብ ሓደ ስታይ ኣቲና ሓደ ራእይ ስለ ደይብልና ናብ ሓደ ዕላማ ዝበፅሕ ስለ ደይብልና እቲ ሓደ ብገለ ክብል ከሎ እቲ ሓደ ገለ ይብል፣ እቲ ሓደ ብገለ ክብል ገለ ይብል። እዚ እዩ። ኣብዚ ናይ ኢትዮጵያ ከዓ ኢትዮጵያ መይቲ እያ፣ time is over, game is over ዝብል ዘሎ ኢሳያስ ሕጂ ንክሳብ ክንደይ ደኣ እምበር ኖ ሓይሎም ወፂኦም ኣለዉ። ሕጂ ፈትዮም ፀሊኦም ንወያነ ንኢትዮጵያ ሓንቲ ይገብራ ድዩ ሕጂ ይግደፍ። ምክንያቱ ኦሮሞ እንድሕር ሓደ ኮይኖም ምስቲ ናይ ትግራይ ፈትዮም ፀሊኦም ምስቶም ትግራይ ኢድን ጓንትን ክኾኑ እዮም ሕጂ። ስለዚ እንታይ ክገብር? ኣምሓራ ንበይኑ ዝገብሮ ይብሉ። ስለዚ ህግደፍ ፈሺሉ ኣሎ ኣብዚ ማለት እዩ። ዶብ ክሕንፀፅ እዚ ኣይሕንፅፀን እዩ። ተሓንፂፆ ደኣ ዲሞክራሲ ወላ ቅዋም ግበር እንዲ ክበሃል። ኣይ ካብኡ ነቨር ኢሳያስ ዶብ ምሕንፃፅ ዝበሃል ኣይቀርባን እዩ። ተሓንፂፀ እያ ኢልዋ እዩ። በቃ ዶብ ሽግር የላን። ስለዚ እዚኣ ጥራሕ እያ እታ ዘላ። እሞ እንታይ ደኣ ክንገብር ኣለና? ንሕና ጉዳይ ህዝብና ንሕሰብ፣ ብዛዕባ ሕንፃፃት ኣይንሕፀብ። ሕንፃፃት ተሓንፂፁ ኦልሬዲ እቲ ማርኬት ናይ ባይታ እዩ ተሪፉ ዘሎ። እቲ ስእሊ ግን ኦልሬዲ እቲ ባይንዲን ኢሎም ወዲኦም እንዲዮም። ንሕና ጉዳይና ንግበር። ኣርባዕተ ነጥቢ። ታንክ ዩ። ኦኬ፣ ሚካኤል ኣሎ ለሉ እስከ ቢዋይዝ ሚካኤል ከይነጥሮ ድሕሪ እየ ነይረ ኣነ። ኤድ ይብሉን ኢለ እኮ መጠንቀቕታ ሂበ። ሬት ከኣ ኣልኤልካ እየ፣ ሕዛ ኣኻ እወ። ኣለኻ ዶ? ሕራይ። ሚካኤል ኣለኻ? ሚካኤል፣ are you there? ስንባዳ ኣትዩ። እስከ ጽናሕ ስታይ ካብለሉ እየ እሞ። ሚካኤል ኣለኻ ዶ? እስከ ጽናሕ ሕጂ። Where is he? ኣይነበሮን። ሚካኤል ኣለኻ ዶ? ገዳይ እንታይ ክትገብር ተሰቒልካ ኣለኻ? ገዳይ ሚካኤል። ውረደሉ፣ ውረደሉ እስከ ገዳይ። ግደይ ደይብካ ግደይ። ኣለኻ። ሚካኤል ኣለኻ ዶ? ሪጋ ግበር ግደይ። ኣበይ ደኣ ኸይዱ? ውረደሉ የሎን፣ ግደይ። እንድሕር ደለ እሞ ኣነ ቀጽል፣ ወላ ክትዛረብ ደሊኻ ቢዋይ? ኖ፣ ኖ፣ ንስኻ፣ ኖ፣ ኖ፣ ቀጽል ንስኻ። ሪጋ ሒዙ እዩ ኸይዱ ማለት እዩ። ጎ ንስኻ ኣስመሪኖ። ኦኬ። ጽቡቕ፣ ሕራይ፣ ጽቡቕ እምበኣር። ስማዕ ኣለኹ ዶ? ስማዕ ኣለኹ? ግርም። ኣለኹ በል፣ ናትካ ርእይቶ እዩ። ኦኬ። ቴንክ ዩ ቢዋይስ። ናትካ ርእይቶ እዩ፣ ዶክተር ቃ ናቱ ርእይቶ እዩ ደቐምጥ። ኣነ ኸዓ ናተይ ርእይቶ እየ ደቐምጥ። It doesn't mean ኣነ ምስ ዶክተር 100% ኣይሰማማዕን እየ። ከምኡ ዝበሃል ነገር የለን። ግን ተናኽፎ ነይሩ፣ ኩሉ ጨንፈራት ተናኽፎ ነይሩ ዶክተር ነቲ ኣነ ዳሓተትኮ ሕቶ፣ ዋላ ቢዋይስ ዝሓተቶ፣ ዋላ ናቱ ርእይቶ። ንስኻ ናትካ ኣቐሚጥካ ትኸይድ፣ ኩላህና ነናህና ኣቐሚጥና ንኸይድ። ኣነ ናብቲ ናይ ዶክተር እየ ዝምለስ ሕጂ። እምበር ኢትዮጵያ ጠንቂ ኣይኮነትን። ኣብ መሬትና እንድያ ዘላ ኢትዮጵያ። ናይ ህግደፍ ቋንቋ ዲኻ ክትብላ እዚኣ ኣለኹ በል። ኣብቲ ብኢንተርናሽናል ኮሚኒቲ ዝተፈርደ መሬት ኤርትራ ኣብኡ ኮፍ ኢላ ኣላ እኮ ወያነ። EPRDF ምሽ? ብግብሪ ከዓ ነቲ ንስኻ እውን ብብሄረሰብ ዶ ብብሄር ዶ ገለ ዶ ገለ ክተናኽፎ ፅናሕካ ኣብቲ ኣክሮስ ዘ ስትሪት ትግራይ ምስ ከድካዮም ብኩናማ፣ ብዓፋር፣ ብሳሆ፣ ብትግርኛ ብትንትን ኣቢሎም እዮም። ሕምቀት ናይ መን እዩ? ሕምቀት ናይቲ ናብኡ ዝኸደ እዩ። ኣብኡ ሰማዕካ እየ። ዋላ ከምኡ እንተገበሩ ንሶም ከምኡ ክገብሩ ይነበሮምን። ኦኬ፣ this is your ናትካ እዩ፣ ፖይንት ኦፍ ቪው ናትካ እዩ። ናብ ካልእ ከምዚ ኢልኩም ከምዚ ኢልኩም ግን ኣይትበል፣ ዘይተባህለ ኣይትበል። ዳንቶን ከዓ ኣይነበረን። ሕጂ ሰዓትን ገለን ገይሩ ካብ ዝቕበሎ ንዳንቶን ከይዱ እዩ። ሽዑ ክትምልሸሉ ነይርካ ንዳንቶን። ናይ ዳንቶን ቃል ግን ናብ ዶክተር ገብረ ክተእትዎ ኣይትኽእልን ኢኻ። ኣነ ምስ ዶክተር ገብረ ኣብቲ ናይ ኤትኒክ ፌደራሊዝምን እቲ ናሽናሊዝም ዝብል ኣብኡ ካብ ቀደም ዋላ ብዙሓት ክኢላታት ፈላጣት ኢትዮጵያውያን እውን ከምኡ ኢሎም ክእውጁ ከለዉ ቀደም ጥንቲ ጥቅምቲ እዚ ኣይሰርሕን እዩ፣ ጉድለት ዘለዎ እዩ እብሎም እዮም። ኣብኡ ሰማዕ ምስ ዶክተር ገብረ። ምክንያቱ በቲ ኤትኒክ ፌደራሊዝም እንዳበልካ ብሄር ብሄረሰቦች እንዳበልካ እሞ ብሄር ብሄረሰቦች ከዓኒ ኣርባዕተ ደይኮና መዓት እንድየን ኣብቲ ዓዲ ንኩለን ዕድል ዝህብ ነይሩ እንተትኸውን እወ። እዚኦም ግን ኣብ መንጎ ኣርባዕተ እቶም EPRDF ዝበሃሉ ኣብ ኣርባዕቲኦም ጥራሕ እዩ ዝሰርሓሎም እምበር ኣብ ካልእ ኣይሰርሕን እዩ። ዝሰርሕ ነይሩ ተትኸውን ኣብዚ ዓዘቕቲ እዚ ኣይምወደቑን ነይሮም። ስለዚ ኤትኒክ ፌደራሊዝምን እቲ ናሽናሊዝምን ክልተ ኮንትራዲክት ዝገብር ንሓሳብ ሒዞም ስለ ዝኸዱ ከምኡ እንተቐፂሎም እውን ፋሕ ክብሉ ጥራሕ እዩ ዘለዎም። ፋሕ እዮም ከዓ ክብሉ at the end of the day EPRDF ፋሕ ክብል ኣለዎ። Fair and square election ኣሚኑ እቲ EPRDF ዝበሃል ፋሕ ክብል ኣለዎ። And then ርእይዎ እቲ ኤትኒክ ፌደራሊዝም ዝበልዎ up to secession ስጋብ ምግንፃል ዝብል ዓንቀፅ 39 ድያ ንሳ ድያ ደይ ትሰርሕ ብግብሪ። እቲ ዓንቀፅ 39 ኣብ ወረቐት ኮፍ ኢላ ኣላ፣ ግን ብግብሪ ግን ደይ ትሰርሕ። ከምቲ ዶክተር ገብረ ናሽናሊዝም እዩ ንዕብል ኣብ ከምዚ ዝዓይነቱ ኣሰራርሓ ዝበሎ ሓቁ እዩ። ትግራይ ንሕና ኢና ብሉ፣ ኣምሓራ ንሕና ኢና ብሉ፣ ኦሮሞ ንሕና ኢና ብሉ። እቶም ኤቭሪባዲ ኤልስ እቶም ንኣሽቱ ንኣሽቱ ግን የለውን ማለት እዩ። ብከምዚ ከዓ እታ ኢትዮጵያ ንነዊሕ ግዜ ክትቅፅል ኣይትኽእልን እያ። ኣብቲ ናህና ድብሎ ዝነበረ እንተኮይኑ ግን እዚ ስርዓት እዚ ንጉዳይ ቦርደር ኢትዮ ኤርትራ ክፈትሖ ኣይደልን እዩ። ክፈትሖ ዝደሊ ነይሩ ተትኸውን ብዙሕ ኦፖርቹኒቲ ቨሪ ሪሰንትሊ ሕጂ ኢትዮጵያ ኣብ ስቴት ኦፍ ኢመርጀንሲ ከላ ከምቲ ኣፉ ድብሎ በቶም ደገፍቱ ዝዝመረልና መዝሙር ሓያላት ኢና፣ ንዓለም ኣመርኪኽና ኢና ካብ በስቀደስ ዝብልዎ ስቴት ኦፍ ኢመርጀንሲ ነይራ ኢትዮጵያ። ከይዱ ብሓይሉ እቲ ቀደም ንዓባ ናይ ሩዋንዳን ኣሜሪካን እቶ ኢሎም ክልምንዎ ከለዉ ብሓይሉ ዝኸዶ ነቲ ቦታ ብሓይሉ ክሕዞ ክእል ነይሩ። ሕጂ ኢትዮጵያ ኣብ ሽግር ስለ ዝነበሩ ነቲ ብኢንተርናሽናል ኮሚኒቲ ዝተፈርደካ ብሓይልካ ክትመልሶ ከዓ ሌጂቲመሲ ስለ ዘለካ ክትመልሶ ትኽእል ነርካ። ላኪን እዚ ሰብኣይ እዚ ብዛዕባ ቦርደር ናይ ኢትዮ ኤርትራ ኣይኮነን፣ ብዛዕባ ስልጣኑ ከመይ ገይሩ የናውሕ፣ ዕምሩ ከመይ ገይራ ትፀንሕ። ዋላ ዶክተር ገብረ ናብ ወዱ ክመሓላልፋ እዩ ገለ። ኣይ ዲስኣግሪ። ንወዶም ዘመሓላለፉ ሓለፍቲ መራሕቲ ሃገራት ከም በዓል ናይ ኖርዝ ኮርያ ዋላ ዲክቴተርስ ይኹኑ ስጡም ዝኾነ ሓይሊ ብቴክኖሎጂን ብካልእ ማልእን ኣሓይሎም እዮም ዝገድፍሎም ነቶም ደቆም። ከምዚ ዝዓይነቱ ድኹም ስርዓት ኣብ ኤርትራ ዘሎ ግን ንወዱስ እንታይ እዩ ከመሓላልፈሉ? እቲ ሰሓግ ዘላ ሃገር ድዩ ከራኽበሉ? ኣብርሃም ተወሳኺቱ ፍጹም እዚ ስርዓት እዚ ክኸይድ እንድሕር ኮይኑ ከምቲ ዋላ ኣለኹል ንሕና እንታይ ንገብር ኣለና ትብሎ ዘለኻ ብግብሪ ንስኻ እውን እንታይ ትገብር ኣለኻ? ሕራይ ኣብ ኢትዮጵያ ከምዚ ኢሎም ፋሕፋሕ ኣቢሎሞ ፈላልዮሞ ገለ ንስኻ ከ እንታይ ትገብር ኣላ። Don't give us እታ መንገዲ እዚኣ ከቢት ኦልተርናቲቭ ራውት ዝበሃል ከይነገርካ ንኩሉ ሰብ ብሌም ክትገብሮ ፀኒሕካ። እታ ኦልተርናቲቭ ዝበሃል ራውት ናትካ ሕራይ፣ ድሕሪኡ ኣብኣ ክንሰርሕ ክንፍትን። ኦኬ፣ ሚካኤል ኣለኻን? እንዲያሞ 1960 ናይክ ኣለኻ ዶ? ቢዋይዝ ከመሓላልፈልካ ኣብኡ ከለኹ። ኣሎ። እወ፣ እንዲያሞ ኦኬ፣ ግደይ ሕዚ ኖ፣ ኖ፣ 1960 እዩ። የለን፣ የለን፣ ሽሙ መፂኡ ኣሎ። ኦኬ፣ ኣነ መፂኡ ኣሎ። መፂኡ ኣሎ? ኣሎ፣ ኣሎ፣ መፂኡ ኣሎ። ወፂኻ ኣቶ ያ፣ መፂኡ ኣሎ። ቢዋይስ እኳ ትፈልጠኒ ኢኻ። ከመይ ኣለኻ? ሰላም። መርሓባ። ኣዝማሪኖ ሰላም። ንዕላልካ ኬፍ ኣለዎ ገለ ደሓን እዩ። መርሓባ። ስምዓኒ ኣለኻ? እወ፣ እወ፣ go ahead። ስማዕ ኣለኹ? Go ahead፣ ወሪደልካ፣ እወ፣ እንዲያሞ። ኦኬ። እንታይ ኣሎ መሲልኩም? ያ፣ ምሽ ደቂ ሃገር ገለ ክሰምዕ ከለኻ ያ ደስ ይብል። ኣነ ኣለኹ ኢንዲቪጁዋል ገለ ክገልጽ ከለኹ ብነብሰይ ኣብ ግዜ ደርጊ እየ ተሰዲደ። ኣብ ግዜ ደርጊ ቀደም ስኮላርሽፕ ወፅየ ገለ ከምኡታት ሰባት ትብሉ ትኾኑ። ኣብዚ ሕጂ ሰባት ብዙሓት ክዛረቡ ከለዉ ክሰምዕ ከለኻ እቲ ናህና ሰዲመንት ብዙሕ ዝተፈላለየ እዩ። ኣለኹ ድየ ኣለኹ ኣነ ደርጊ ኣለኹ ድየ ኣነ ኣለኹ። ኖ፣ ኖ፣ የለኻን፣ የለኻን፣ ውረድ፣ የለኻን፣ ውረድ። ግደፎ፣ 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 ግደፎ። ያ፣ ዝፈጠኑ ንኾኑ ደርጊ ካብ በለስ ዋላ እንታይ ኣለዎ? ኖ፣ ኖ፣ ኣለኹ ድየ እናበለ ጽዋዕ ኣምሲሲ። ሚካኤል፣ ንምንታይ ዳ ደርጊ ኢልካኒ? ናይ ደርጊ በልኩኻን ንሚካኤል ይሄዱ እሞ ኦኬ። ንስኻ ሚካኤል። ደርጊ ዘይነበረ። ቢዋይስ ክትገድፎ ነይርካ፣ ኖርማል ምስሓልናያ ነርና። ቁሩብ ኮንታሚኔት ገበርናያ ነርና። ኖ፣ ኖ፣ ሸሪቡ ኣሎ፣ ሸሪቡ ካብ ኣዘራርብኡ ፍሉጥ። ዋ፣ ክንደይ፣ ኣነ ክነግረካ፣ ካሴታ ቢራ ሰትየ፣ ሰለስተ ኣርባዕተ ቢራ ዝሰተዩ ደጊፈ እዮም እየ ድኸይድ። ኣብ ኮሙስ ወደ ኣስመራ እየ። ኦኬ፣ ጎ ኦን። እታ ሓንቲ ሽም ከኣ ናባይ ከይዳ። እንታይ ድዩ መሲልካ፣ ቁሩብ ኣብዚ ናይ ሶፍትዌር ምግልባጥ ስለ ድመጸ ገለኒ። ሕራይ፣ ንኺድ። እንታይ ድዩ መሲልካ ሕጂ፣ እዚኣ ጉዳይ እኳ ነቶም ጂኦሎጂስት ገለ እያ ትምልከት። ከምዚ ኣብ ፍልጠት፣ ናይ ደቂ ሰባት ፍልጠት ብዙሕ ክትሰምዕ ከለኻ ከም ሴዲመንት እዩ። መሬት ውሕጅ ክመጽእ ከሎ እቶም ጂኦሎጂስት ይፈልጥዎ፣ ኦኬ፣ ንዕኦም ንግደፎም ገለ ገለ። እቲ ፍልጠት ገለ ካብ ሰብ እንታይ ትፈልጥ፣ እንታይ ትገብር፣ ገለ ምታት ገለ ገለ። ሕጂ ኣነ ቀደም ወፂ ክብለኩም ከለኹስ፣ ሃገር ነፃ ወፅያ፣ ኣሕዋትና ብህይወቶም ኣይኣተውን፣ ምሳና ዝዓበዩ ገዛውትና ገለ ብዙሕ ተሓስበ፣ ኣስመራ ከይደ ርእየዮ ገለ ገለ። ግን ሓንቲ ነገር ተዓዘብክዋ፣ ምናልባት ኣብ እቲኣ መግለፂ ኣብ ፊዚክስ ገለ ክንወስዳ ንኽእል ኢና። ሰባት ሕጂ እቲ ገድሊ ካብ 30 ዓመት ኣብ ደገ ተቓሊሱ ሃገር ክኣቱ ከሎ፣ እዚ ነብሱ ዝኸኣለ ፋሚሊ እዩ። ሓወይ ሓወይ 30 ዓመት እንድሕር ኣብ ደገ ተጋዲሉ ገለምታት ባህርያቱን ገለምልታቱን ገለገለ ነብሱ ዝኸኣለ ፋሚሊ እዩ። እሶም እዮም ፋሚሊ፣ ኣነ ኣይኮንኩን። እቲ ብደገ ድመፀ ከዓ ነብሱ ዝኸኣለ ፋሚሊ እዩ። እቲ ኣብ ውሽጢ ሃገር ኣብ ትሕቲ ደርጊ ኮፍ ኢሉ ዝነበረ ከዓ እሱ ከዓ ሓደ ፋሚሊ እዩ። ክንደይ ፋሚሊ ኣብቲ ሃገር ተራኺቦም? ሓሙሽተ ሽዱሽተ ወሓዚ ኣብ ሓደ ፖይንት ክራኸብ ከሎ እንታይ ይፈጥር? ሰርኩሌሽን ይፈጥር። ኣብኣ እንድሕር ወረቐት ኮፍ ኣቢልካያ ኣብኣ ከላ እያ ትጥሕል። ሕጂ ናብ ስነ ሓሳብ ንቐይሮ። ኣብ ስነ ሓሳብ እንድሕር መፂኻ ኦኬ፣ ኦኬ፣ ኦኬ። About Eritrea on the Ethiopian border issue ገለ። ኦኬ፣ ገዲፈ ኣለኹ ሕራይ። ኣብዚ ቦርደር ክዛረብ እንድሕር ኮይነ፣ let us surprise የድብል። 1960 let us surprise። ንስኻ ንኻ ዶክተር ምሽ ክገልጻልኩም ኣብዚ ክገልጽ ጸኒሑ፣ ኣነ እኳ ክሰምዖ ጸኒሐ፣ እወ፣ ንዶክተር ሕጂ ሓንሳብ የኽብሮ እየ፣ ካብኡ ብዙሕ ነገር sometimes እቲ ሕጂ ቦርደር ገለ ኩሉ ሰብ ደሞ ገለ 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 ሰብኣይ ናይ እቲ ፈልጦ ነገር የብልናን ክብል ከሎ ነቲ ብሎ ድሕሪ 100 ዓመት ስልጣን ዝሓዝዎ ስልጣኖም ሕጂ እቲ ህዝቢ ከዓ ወዲ ኦሮሞ ወዲ ናትና ዓሌት ተመሪፁ ኢሉ ከዓ ተሓጒሱ ኣሎ። ግን እቲ ህዝቢ ድሌት ዘለዎ እቲ ተመሪፁ ዘሎ ዶክተር ኣብይ ድዮም ገለ ዝብልዎ ከማልኣሉ ይኽእል ድዩ ወይስ ከም ሃብተማርያም ክኸውን? እዚኣ ሕቶ ኣላ። ሕጂ እቲ ባእሲ ገለ ዋላ ብደገ ተዘይኮነ ቀስ ኢሉ ብውሽጢ ከምዚ ተደጎለ ሓዊ ምሽ ኣለካ ከምኡ ክጸንሕ እዩ። ሓደ መዓልቲ ከዓ ከምዚ ላይክ ዶርማንት ቮልካን በሎ ጥራይ ነቲ ነገራት ንኸዘሓሉ ኢሎም ደምፅዎ ነገራት እዩ። ምናልባት ኣነ ጌጋ ክገብር እኽእል እየ፣ ገለ ምታት ገለ፣ እዚ ናተይ ሓሳባት ስለ ዝኾነ ድግፈኒ ክህሉ ይኽእል፣ ድነፅገኒ ክህሉ ይኽእል እዩ። ስለዚስ እታ ድበልካ ንኣነ ናብ ካሊእ ክኣቱ ሓሲበ፣ ግን ናብኡ ምስ ኣተኻንስ ቁሩብ እስከ ድርቢ ድርቢ ኣቢለ ክወፅእ ኢለ እሞ ሶሪ። ቀፅልዎ፣ ንሰምዓኩም ኮፍ ኢልና ንመሃር ከዓ። ኦኬ። ታንክ ዩ። ታንክ ዩ፣ 1960። ኦኬ፣ ደሃይ፣ ሬድ ኣልየልካ ኣለኹ፣ ኣደ ነው፣ ንምንታይ ሬድ ሂቦምካ ኣይፈለጥኩን። ዕድል ክንበካ ኢና፣ ገለ ጌርካ ትኸውን። ኤኒወይ፣ ግደይ፣ ድሕሪ ግደይ ኣለኹ በል ሕዛ፣ ድሕሪ ግደይ ኣለኹ በል ሕዛ። ኦኬ፣ ኣለኹ ዶ? ሪጋ። ስማዕ ኣለኹ ዶ? ስማዕ ኣለኹ ዶ? ድሕሪ መን ኢኻ ነርካ ደሃይ? ፀዊዕካኒ ደሃይ። እንደ መፅአ ሕጂ። ኖ፣ ኖ፣ ሕጂ ሬድ ፀዊዕካኒ። ነሪካ። ሬድ ነሪካ፣ ንምንታይ ሬድ ሂቦምካ ኣይፈለጥኩን ደሃይ። ኣንታ ሬድ ኣልየልካ። ግን ኣብ ሪጋ ነርካ ዶ? ኣብ ሪጋ ነርካ ዶ ደሃይ? ኤኒሃው ንእሽተይ ተዛሪበ እየ ክወፅእ ዝደሊ ኣነ፣ ነዊሕ እውን ኣይኮንኩን። ኦኬ፣ ጎ ኦን። ውረድ 1960፣ 1960 ኣብ ስታይል ኣውርደኒ፣ ኣብያትኒ ኣላ መስለኒ፣ ሓንሳብ ጽናሕ። ኦኬ፣ ክበልካ ኣውርደካ። ኦኬ፣ ኦኬ፣ ወሪድካ ኣለኻ ሕጂ። ጎ ኦን በል ደሃይ ደሓን። ኤኒሃው፣ ኢሳያስ ሓይሊ ስለ ዘሎ ኣብቲ ሃገር ድልየቱ ይገብር ኣሎ። ንስኻትኩም ድማ ሰብ ከም ድልየቱ ክዛረብ ዘይኮነ፣ ከምቲ ንስኻትኩም ትደልይዎ ኣዘራርባ ኢኹም ትደልይዎ ዘለኹም። ዓንተወይ ዶክተር ንዓይ ንሱ እዩ ሬድ ሂቡኒ። ገና ሓሳበይ ከይገለጽኩ ከለኹ ንዑ ደስ ስለ ዘይበሎ ሬድ ሂቡኒ። ስለዚ ሲ ንስኻትኩም እውን ስልጣን ድሕር ረኺብኩም ካብ ኢሳያስ ከም ዘይትሕሹስ 100 ካብ 100 ዝረጋገጽ እየ። ስለዚ ምስ ኢሳያስ ተኾንኩም ምስኡ ኮይንኩም ምስ ይሸኩም ሓደ ኣባሉ። ታንክ ዩ። ደሃይ፣ ደሃይ ኣይትሕረቕ። ሕጂ ምሽ ተዛሪብካ ዕድል ሂብናካ። ምናልባት እንታይ ኣሎ መሰለካ? ኣነ ደሃይ ተጋጊ፣ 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 ተጋጊ። ክዛረብ ከማን ኣይሰማዕኳን፣ ከምኡ ይትበል። ኖ፣ ኖ፣ ተጋጊኻ። ኣነ ዝሃብኮ ረድ የለን። ክትዛረብ ከዓ ኣይሰማዕኳን። ስለምንታይ ረድ ይህበካ ኣነ? ዝሃብኮ ረድ የለን። ስለዚ ኣይትጋገ። የቐንየለይ። ደሃይ፣ እንኳዕ እታ መልእኽቲ በፂሓትካ ዶ ደሃይ? ደሃይ ኣለኻ ዶ? ወፂኡ ይመስለና። እዋ፣ ኣለኻ ደሃይ። ኤኒወይ፣ እታ መልእኽቲ በፂሓትካ ደሃይ። ሳስ ጋይስ ኣይንተሃወኽ። ምናልባት ነጢርካ ኣለኻ፣ ብደይ ፍልጠት ገሊኦም ይቡኻ ክእሉ እዮም። ወይ ከዓ እቲ ዶክተር እንዳተዛረበ ኣብ መንጎ ኣቲኻ ኣለኻ፣ ደሃይ ገለ ጌርካ ኣለኻ እምበሪ ንምንታይ ተዛረብካ ኣይኮነን። ሕጂ ምሽ ነቒፍካና ተቐቢልናዮ። እቲ መን ሬድ ሂብካ፣ I don't know myself። ሕራይ? ግን ምክብባር ጽቡቕ እዩ። ሰብ ሓንሳእ ገሊኣ ትነጥር፣ ፈሊጣ ከይፈለጠት፣ ኣብኣ ካላ ቀይሕ ሂቦም የውርዱኻ፣ ሓንሳእ ይርስዑኻ፣ ኣብ ካልእ ከይወሰድካዮም ማለት እዩ። ኦኬ፣ ወይ ግደይ ወይ ኣለኹ በል፣ ሓዲኹም ሕዝዋ። ሆፕፉሊ እታ መልእኽቲ በጺሓትካ ኣለኹ ዶ? ትኸውን ግደይ። ኣለኹ ዶ? ኣለኻ፣ ኣለኻ ግደይ። ታንክ ዩ ዩባይ ሳወይ፣ ታንክ ዩ። ኣነስ እንታይ ክብለኩም እየ ደልየ መስለኩም? ካብ ዶክተር እውን ዝበሃል ዝነበረ ቅድም ሰሚዐዮ ነይረ። ሃገርና ሃገርና እዩ። ብሓቂ እየ ዝነግረኩም፣ ነታ ሃገር እውን ህይወት ተከፊሉሉ እዩ። ሰብካ ኣካሉ ስኢኑሉ እዩ። ኣዊሩ እዩ። ኢዱን እግሩ ትሕቲ መሬት ቀቢሩ እዩ ህዝብና። ሃገር ኢዱ ክንደይ ኪሳራታት ወሪድዎ፣ ክፍሊት ዋጋ ተከፊሉሉ፣ ነታ ሃገር ረኪቡ ህዝብና። ኣያታትና ተቃሊሶም ክመጽእ ዝግብኦ ነገራት ኣምጽኦም እዮም። ዋይ ኖት ነዚ ዝተከፈለ ዋጋ ስለምንታይ ህዝብታት ኤርትራ ዋግኡ ዘይረክብ? ፍረ ጻምኡ ቅዋም እዩ። ብቅዋም ተቀይድካ ኢኻ ኣብ ኩናት ትኣቱ። ብቅዋም ተቀይድካ ኢኻ ዜጋ ምዃንካ፣ መንነትካ፣ ናትካ መንነት፣ ናትካ ውህስነት፣ ናትካ ኤርትራዊነት ማረጋገጫ ቅዋም እዩ፣ ህግ እዩ። ካብ ህግን ካብ ስርዓትን ካብ ቅዋም ግን እዩ። ብዘይ ህግን ምሃበ እንዳረገጸ ምስዚ ዝመስል ኣዝዩ ጨካን ዝኾነ ስርዓት ምስኡ ጠጠው ኢልካ ንህቶ ባድመ ግንባርካ ጥይት ሃብ ኣይብልን እየ። በዚ እስጉስን እየ። ቅድሚ ኩሉ ምሟትካ፣ ቅድሚ መስዋዕትነት ምክፋልካ መንነትካ ኣረጋግጽ እየ ዝብሎ ንዝኾነ ኤርትራዊ። እቲ መንነት ክብሪ ናትካ ቅዋምካ እዩ። ስለምንታይ ኢኻ ትመውት? ንሟትካ እውን ስለምንታይ ክትስዋ፣ ስለምንታይ ከም ትስዋ እውን ፈሊጥካ ተሰዋ እየ ዝብሎ። መሰል ከይተዋሃበ ሰብ እኮ ክመውት ከሎ እኮ ብህጊ ተቀይዱ እዩ ክስዋ ዘለዎ። ብዘይ ቅዋምን ብዘይ ገለን ንሓደ ወሮ በላ፣ ንሓደ ዱርዬ ሰታየ ኣረቄ ንኡ ክብሪ ክበሃል ከሎ ብዝተፈላለየ ብየመንን ብገለን ብገለን እንዳተዘዋወርካ ህይወትካ ክፈል ማለት ኣይከኣልን እዩ፣ ኣይከኣልን እዩ። ህድሪ ጀጋኑና ብሓቂ ናይ ህድሪ ጀጋኑና ምላሽ ዝምልስ ሚድያ ሚኒ ሶሻል ሚድያ ክከውን ኣለዎ። ሃገርና ንኢሳያስ፣ ሃገርና ምስ ስድራ ቤቱ፣ ምስ ናቱ ዝመስሉ ጨካናት ኣረመንያውያን ናቶም ካምፓኒ ገይሮማ እዮም ነታ ሃገር። ናቶም ኢንዱስትሪ፣ ናቶም ፋብሪካ ገይሮማ እዮም። ንትሕቲ መሬት ዘሎ ሃብቲ ወርቂ ብዘይ ቅዋም እንዳወረሩ፣ እንዳዘረፉ፣ እንዳሰረቁ እዮም ዘለዉ። ልዕሊ መሬት ንዘሎ ጉልበት ከዓ ናይ ሰብ ይምዝምዝዎ እዮም ዘለዉ ብዘይ ቅዋም። ኣብ ዝኾነ ሃገር ተራእዩ ኣይፍለጥን እዩ። ክቡር ዶክተር፣ ኣብዚ እንተለኻ ክትሰምዐኒ እደሊ ኣነ። ከም ምሁር ምዃንካ መጠን እውን ብሓቂ ጽቡቅ ጌርካ ነዚ ጉዳይ ትንታነ ክትህቦ እላበወካ። ሃገረይ፣ ህዝበይ፣ ነቲ ዝግብኦ ምላሽ ዝሃበ ጅግና ህዝቢ ተዋሪዱ እዩ ህዝብና። በዳሊና ወያነ ከይኮነ፣ በዳሊና ሱዳናውያን ከይኮኑ፣ በዳሊና ጅቡታውያንን የመናውያንን ልዕሊ ወያነ ኮይኑና ዘሎ ስርዓት ህግደፍ እዩ። እዚ ጠላት ንህዝብና ትሕቲ መሬት ይቀብሮ እዩ ዘሎ። ብከብዱ እውን ከይበልዕ ኣሲርዎ እዩ ዘሎ። ከም ድላዩ ከም ኣቦታዊ ይንቀሳቀስን እዩ ዘሎ። ናይ ኣብርሃ ካሳ ማሕተምን ፊርማ ዘለዎ ወረቀት እንዳሓዘ ካብ ደቀ መሓረ ናብ ዓዲ ቀይሕ ናይ ስለያ ማረጋገጫ ወረቀት እንተዘይሓዝካ ክትንቀሳቀስ እውን ኣይትክእልን ኢኻ ዘለኻ። ህዝበይ ተኣሲሩ እዩ ዘሎ። እግሩ ተኣሲሩ እዩ ዘሎ። ኣፉ ተኣሲሩ እዩ ዘሎ። ንከምዚ ዓይነታት ጉዳያት ኣይኮን ንጎቦታት ሽንጥሮ ስዋኣትና ተሰዊኦም ዘለዉ። እዚ ዘሎ ብኢሳያስን ጉጅልኡ ዝምራሕ ዘሎ ኣዝዩ ውልቃዊ ረብሓታቶምን ጥቅሞምን ጥራይ እምበር ኣይግድሶምን እዩ ብዛዕባ ኤርትራዊ። ነዚ ማረጋገጫ ከዓ እሪናዮም ኢና። ክቡር ዶክተር ገብረ ሓወይ፣ ካብ ምንም ላዕላይ ንስኻ ጸቢቅካ ትፈልጦ ኢኻ። ኩላሃትኩም እውን ትፈልጡ ኢኹም። ሓደ ሰብ ክመውት ከሎ ወይ ከዓ ንሃገሩ ክስዋ ከሎ ኣትሊስት እንተወሓደ ሃገር ትምርሓሉ፣ ሃገር ትመሓዳደረሉ፣ ህዝብን ሃገርን ሃይማኖትን ይኹን መሬትን ብህግ ተቀይዱ ዝጓዓዘሉ ኮንስቲቱሽን ቅድሚ ኩሉ ክትግበር ኣለዎ። በዚ ከይተተግበረ ግን ብሓደ ሽፍታ፣ ብሓደ ገበነኛ ወንጀለኛ ደምሰታይ ንብጾቱን ተጋደልትን ዝጠለመ፣ ንብጾቱን መተዓብይቲ ናቱን ዝኾኑ ጉድጓድ ምስ ህይወቶም ዘእተወ ቀንጻላይን ቀታላይ ህዝቢ ኤርትራ ዝኾነ ኣብ ናይ ሃይማኖታዊ ጉዳያትን ኣቕሸሽትናን ሼካውያንን ዝቀተለ ዛጥፍአ ኣብ ጉድጓድ ዘእተወ ንመንእሰያትን ዕድሚኦም 8 ክሻብ 9 ዝበጽሑ ኣብ ጉድጓድ ዝዓስርን ከይዱ ከይዱ ናይ ጥፍኣት ሓይሊ ምዃኑ እውን ብተግባር ኣረጋጊጹ። ነዚ ፍተው ጽልኡ እቲ ሓቂ እየ ዝነግረኩም። መሬተይ መሬት ባድመ ናይ ኤርትራ ምዃና ካረጋግጸልኩም እፈቱ እየ። ብህጊ እውን ተበይኑ እዩ ዘሎ፣ ተወሲኑ እዩ ዘሎ። ንዓይ ግን ልዕሊ መሬት ናይ ባድመ ህይወት ንዘለዎ ፍጡር መተካታ ንዘይብሉ ሰብ ንሱ እየ ዝሓስብ። መሬተይ ናብ ዝከደሉ ቦታ ኣይከይድን እዩ። ንኢሳይያስ ዕድሜ መናወሂ እምበር ምላሽ ክርከብ ዝግብኦ ህዝቢ እዩ። ህዝቢ ሓሲሩ፣ ህዝቢ ርካሽ ኮይኑ ተዋሪዱ፣ መሬት እንዳተባሃለ ኣሽሓት ህዝቢ ትሕቲ መሬት ከዓ ይቅበሩ እዮም ዘለዉ። እዚ ገበነኛ ስርዓት ብዶም ምስምስ ይኹን ብዝተፈላለየ መልክዑ ኩናት ክእውጅ ከሎ ንህና ህዝብና፣ ንህና ንሃገርና፣ ንህና ንመንእሰያትና ንሰራዊትና ኣገብ ግበር፣ ብዘይ ቅዋም ህይወት ኣይትክፈል፣ ቅድሚ ኩሉ ውህስነት ናትካ ቅዋም እዩ፣ ቅዋምካ ህተት እንዳበልና መልእክትና እንዳመሓላለፍና እንተከድና ዝበለጸ መንነትና ማረጋገጫና እሱ እዩ ክኸውን ዝግብኦ። ህድሪ ናይ ጀጋኑና ከዓ መልእክቲ እዚ እዩ። ስዋዕትና ንከምዚ ክብሪ እዮም ተሰዊኦም። ብሃሶትን ብመልእክትን ሓደ እግርሃ ኣብ ኣዳሃሎ ሓደ እግርሃ ኣብ ደንብ ተቃውሞ ኣይቅበሎን እየ ኣነ። ሓቅን ግልጽን ብዝኾነ መልክዑ ግን ክልተ እግርሃ ኣብ ደንብ ተቃውሞ ጠጠው ኢልካ ነቲ ህዝቢ ዝግብኦ ቅድሚ ኩሉ ክብረታቱ ቅዋሙ ክትግበር ኣለዎ። እምቢ ንኩናት እምቢለይ ግንባሩ ክምህረም የብሉን ሰራዊተይ ክነብር ኣለዎ። ንውልቀ መላኪ ክበሃል ህይወት ክጠፍእ የብሉን ኢልኩም መስክሩ። ካብዚ ወጻኢ ግን ኣይከውንን እዩ። ብዘይ ቅዋም ብዘይ ህግን ህይወት ዝከፈለ ሃገር እርየ ስለ ዘይፈልጥ ህዝብና ከዓ ተጠሊሙ እዩ፣ ተካሂዱ እዩ። ንበይኑ እታ ሃገር ከዓ ካምፓኒ ኮይኑ ዘሎ ኣብ ባርነት እዩ ዘሎ ህዝብና። ነዚ ኣሚንና ንቀጻሊን ንመጻኢቲ ኤርትራ ንህቶ ዲሞክራሲ ብዝምለስ ዓይነታት መልክዑ ድግዲግ ተዓጢቅና ንቅድሚት ክንቃለሶ ይግባአና እዩ። ጅቡቲ ዶ ሱዳን ዶ ወያነ ዶ የመን ዶ እንዳበልና ሃለውለው እንተገዲፍናዮ ዝበለጸ ዝሓሸ እዩ። ጸላኢና ኣብ ውሻጦና ዘሎ ዳቢሎስ ኢሳያስን ህግደፋውያንን ምዃኖም ካረጋግጸልኩም ፈቱ። ታንኪዩ ማይክ ፍሪ ባይ። ኦኬ ግደይ ኣለኹ በል፣ ኣለኻ ዶ? ኣለኹ በል፣ ኣለኹ በል። ያ። ጎን ኣለኹ በል። ኦኬ። ያ፣ ጽቡቅ ማለት እታ ኮመን ሰንስ ዝኾነት ዘረባ እዛ ዝብላ ዘሎ ንሕና ሲ ውሽጣዊ ጉዳይና በቃ ኣብ ውግእ ኣለና፣ ናይ ደብ ሽግር ኣለና እንዳበልና ክንዲ ኣብኡ ንጥምት፣ ኢሳያስ ንኡ ይጠምት። ንሕና ግን ብዛዕባ ውሽጣዊ ጉዳይና ተበላሽዩ ዘሎ ንኡ ነዕሪ። በዚ እቲ ህዝቢ ብዝተወደበ ይወደብ፣ ከመይ ገይሩ ክተኣሳሰር ከም ዘለዎ ጥራሕ ንሰርሕ። ምክንያቱ ንዓበዚ ተወደብ ኢልካ ጥራሕ ምትእምማን ኣጥፊኡ ዘሎ ሕብረተሰብ ስለ ዝኾነ፣ ግን እቶም ተወዲቦም ዘለዉ ኣካላት ንሶም ከዓ ክተኣሳሰሩ ከም ዘለዎም ትገብር ማለት እዩ። ዝተወደበ ይወደብ፣ ኣነ ስክፍታ ኣይኮነን ንዓይ። ዘን እዚ ሓይሊ እዚ ድሕር ናብ ሓደ ሓይሊ ምፅኡ እሞ ከምዚ ንግበር ክበሃል ክኽእል ኣለዎ። ኩሉ ግዜ ተፋጢጥና ተፈላለና ክንነብር ተኮይና ግን ንእስያስ እዩ ዝበለፀ ዝኸውን ዘሎ። ህዝብና ከዓ ጠፍእ ኣሎ። በቃ ዶብ ገለ እዚኣ ሕንፃፅ ባድመ ገለ እዚ ይኣኽለና። ሕጂስ ከማን ሰልችዩ ማለት ሲ፣ ዓሰርተ ገለ መለ ዓመት ብዛዕባ ሓንቲ ቦታ ክንዛረብ፣ እቲ ዝዓበየ ነገራት ድሩዕ ከማን ኢልዎ እኮ። ዶብ ገለ እናበልና ሲ እቲ መሰረታዊ ነገር ንዓና ዘድልየና ነገራት፣ ሓደ ሓደ ዘድልየና ነገራት ከይንዝንግዕ። ህዝቢ ከምዚ ዝብል ዘሎ መስለኒ እኮ እዩ። ባዕተይ በዓት ይበል። እቲ ክብሎ ዝግብኦስ ንሱ ኢልዎ ኸይዱ። እቲ መሰረታዊ ነገር ናትና መሰል፣ ናትና ሕጊ፣ ናትና ስርዓት ከይተኸልናስ ብዛዕባ ዶብ እንዳበልና ክንነብር፣ ስለ ዘመረና ክንዝምር ክንነብር ከምኡ ተሰሪሕና። ስለዚ ንሕና ካብዚ ክንወፅእ ንኽእል ኣለና። እዚ ተሓሳስባ እዚ ህዝብና ዝነብረላ ሃገር ክትሰርሕ በቃ። በዓል ዶክተር ይትንትንዎ ነይሮም እንድዮም። እንታይ ግን ይፈርሕዎ ኣለዉ። ንምንታይ? በቃ ንሕና ኤርትራውያን እቲ ኩሉ እቲ ኣርባዕተ ነገራት ክኽበር ኣለዎ ገለ ሓንቲ እኳ ዘይብልና። ከም ኣባጊዕ ኣብ ጎዳጉዲ ዝጠፍእ ዘሎ መንእሰይና ብዛዕባ እዚ እምበር ክንሓስብ ኣለና ንሕና። ሕጂ ንምንታይ ኢና ብዛዕባ ዶብ ስለ ዝተላዕለሲ ንእስያስ መማቕርቲ ንኾኖ፣ ጨው በርበረ ንኾኖ? ንምንታይ? በቃ ፎካስ ፖይንት እዚ ጉጅለ እዚ ከመይ ይንጠቕ ጥራሕ እዩ ናትና ዕላማ ሕጂ። እዚ ጉጅለ እዚ፣ እዚ ንህዝቢ ኤርትራ ዘጽነተ ከመይ ይእለ ጥራሕ ክኸውን ኣለዎ። ኣርባዕተ ነጥቢ። ብኸመይ ተኣልዮ? በቃ እዞም ብዝኾነ ዝተወደበ ዘሎ ሓይሊ ክተኣሳሰር ጥራሕ ኣለዎ። እንታይ ክትከውን ኣላ ኤርትራ? ዋ፣ ንኹሎም እተአንግድ፣ እዞም ደቂ ኤርትራውያን ዝበሃሉ ኣብኣ ዝተፈጠሩ ሕብረተሰብ ንብምልኦም እተአንግድ ቅዋማዊት ሃገር፣ ንሶም ዝመረፅዎ ቆፅሊ ዘንበሩሉ ክመፅእ ክኽእል ኣለዎ። በዓል ኩንትራት፣ ኩንትራት ዘይፈልጥ እዩ ደይብዋ ዘሎ። በዓል ኩንትራት ክነምፅእ። እዚ ዝብልዎ ዘለዉ ሕጂ ግን እሱ ይፅናሕ፣ እሱ ካልኣይ ነገር እዩ። መሰረታዊ ነገር ናትና ዘድልየና ዘሎ ብዛዕባኡ ጥራሕ ንስራሕ። በቃ። ያ ኢትዮጵያ ከምዚ ኢሎም እዮም ዝዛረቡ ዘለዉ፣ ከምዚ ኢሎም። ያ ዝኾነት ሃገር ኣብ ዝኾነት ፕላኔት ኣብ ዝኾነ ዓለም ናቱ ረብሓ ኣቐዲሙ ጥራሕ እዩ ዝሰርሕ። ዝኾነት ሃገር ናታ ረብሓ ኢላ ጥራሕ ትሰርሕ። ስለዚ ንሕና ከዓ ረብሓ ኣለና ምስኦም፣ መጀመርታ ግን ረብሓ ህዝብና ሓሊና ብድሕሪኡ ኢና ረብሓ ናይ ካልእ ንሓስብ። ስለዚ መጀመርታ ህላውነት ናይ ሕብረተሰብና ናቱ እቲ በቃ እዚ ሕብረተሰብ እዚ እዚ ሃገር ክውንቲ ገይርዋ፣ ንሱ ከዓ ክነብር ክኽእል ኣለዎ። በዚን በዚን ዝተኣኻኸቡ እልፊ ሓበጀ ረዋይ ንዓና ድላዮም ክገብሩና፣ ሼም በቃ ኣብዚ ሃገር ተኻይዱ ዘሎ ሼም ብጣዕሚ ደሕዝን። ተቓሊሱ እንድዩ ገለመለ ዝበሃል። እሞ እንተተቓለሰ ኸሞ ቸኮይበራስ ንኻልእ ሃገር ከይዱ ተቓሊሱ እንድዩ። እንታይ በቃ ድሕሪ ሰናይ ግብሪ ኮይኑ ሰናይ እዩ። ድሕሪ ንናቱ ረብሓ ጥራሕ ኢሉ መፂኡ ግን ንስኻ ከዓ ረብሓ ህዝበይ ከዓ ሓሊ ክትብሎ ክትክእል ኣለካ። እዋ፣ እዚ ኩሉ ጠፊኡ ዘሎ፣ እዚ ንምለስ። ከምዛ ዘላ ኤርትራ ነዚኣ ኢሉ ዝወፈረ ተጋዳላይ ተልዩ ግን የጣዕሰካ እዩ። ነዚኣ ኢሉ ዝወፈረ ተጋዳላይ ከምዚኣ ክትከውን እየ ተቓሊሰ ዝብለኒ እንድሕር ልዩ ሓደ ዝኾነ ተጋዳላይ ህይወቱ ንመስዋእቲ ይዳለወ፣ እዋ፣ መሲልካ ኢኻ ኸይድካ እየ ክብሎ፣ ሰብ ኣይኮንካን እየ ዝብሎ። ንህዝብኻ ክተጥፍእ፣ ንህዝብኻ ክተባርር፣ ንህዝብኻ ኣብ ኣንደርግራውንድ ክተስፍር፣ ንብጾትካ ክትቀትል፣ ነዚኣ ኢሉ ዝወፍር ተጋዳላይ ኣሎ። ገሊኦም ኣሕዋትካ፣ "ዋ፣ ፖለቲካ እኮ ከምዚ እዩ።" ኖ፣ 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 ፖለቲካ ስርዓት ኣለዎ፣ ሳይንስ እዩ። እዋ። ስለዚ ሰገናይ፣ ንዓ ኣብዚኣ ደይብካ ውረድ። እንታይ ኢኻ እታ ሓሳብካ ንገረኒ። ክላእ ውረድ ኣይትበል። በቃ እታ ርእሲ ናይ ኢሳያስ ዳውንሎድ ጌርካ እንድሕር መፂኻ ክላእ ጥራሕ ኢኻ ትብልዎ። እንታይ ደኣ ኣበይ ክሰምዖ እቲ ሓሳብ? ጉጅለ። ስለዚ ዕላማ ደላይ ፍትሒ እንድሕር ኮይንካ ጉጅለ ኢሳያስ ከመይ ይንጠቕ ጥራሕ ኢኻ ትሓስብ ዘለካ። ኣርባዕተ እዚ ስርዓት እዚ፣ እዚ ሕብረተሰበይ ዘጥፍአ እሱ ጥራሕ ክጠፍእ ኣለዎ። ኤርትራ ናይ ኤርትራውያን ምስ ኮነት ሽዑ ብዛዕባ ዶብ ክንዛረብ ኢና። እታ ዶብ ከዓ እቶም ደቀባቶም ደቂ መሬቶም ኩሉ ፈልጥዎ እዮም። ወላ ፃዕዳ እምኒ ወላ ፀላም እምኒ ኣበይ ከም ዝነበረት ኩላ ፈልጥዎ እዮም። እሶም ምስቶም ጎረቤቶም ዘለዉ ህዛብ ክዘራረቡ እዮም። ተፈቲሓ ወዲኣ ብሰላም ምስ ጎረቤትና ከዓ ምስ ጎረባብትና ከዓ ምስ ኩሎም ንነብር። እንታይ ምስ እንታይ ዝሓቱና ሕቶ ፍሉጥ እዩ። ሕቶ ወደብ ጥራሕ ኢሉ ኣሎ ምሳቶም ምሳና ካልእ የብሎምን። ሕቶ ወደብ ከ እንታይ ትገብር፣ እንታይ ረብሓ፣ እንታይ እንተጌርካ ዝበለፀ ኣብኡ ትዘራረብ፣ ምስ ህዝብኻ ተዘራርቦ። ህዝብኻ እንታይ እንተግበርና ሓይሽ? እዚኦም ትሪእዎም ኣለኹም እዛ ባሕር ቀይ ባሕርያችን እንዳበሉ ከምዚ ይብሉ ኣለዉ። እሞ እታ ህዝቢ ከ እንታይ ክንገብር ኣለና? ስለዚ እሞ ብከምዚ ዋጋታት እዚ ብከምዚ ዋጋታት እዚ ንሰማማዕ። ንህዝብኻ ተእምኖ ብኡ ጌርካ ሰሪሕኻ ዕዳጋ ትኸፍት፣ ህዝብኻ ስራሕ ተስርሕ፣ ኢንተርናሽናል ዝኾነ መዕርፎ ነፈርቲ ትሰርሕ፣ ሓደ ትካላት ፋብሪካታት ትተክል፣ ሃገርካ ሰርሕ፣ ህዝብኻ ሰርሕ፣ ሰላም ትነብር። ንሳቶም ከዓ እቲ ናይ ዓሰብ ከዓ ብታሓት ንኣብነት ካብ ባይደዋን ካብ ጅቡትን ብ200,000 እንድሕሪ ኣብ ወርሒ ዘጥፍኡ ኣብ መዓልቲ ዘጥፍኡ እንድሕር ነይሮም፣ ንስኻ ብ100,000 እንተኸሰብካ እንታይ ፀገም ኣለካ ድዩ? እንታይ ፀገም ኣለካ ድዩ? እዚ ሜንታሊቲ እዚ ጥፊኦም እኮ እዮም። ህንካን ሃባን ዘይፈልጡ፣ በቃ ንሶም ጥራሕ ክበልዑ ዝሓስቡ፣ በቃ ናይ ርእሶም ጥራሕ ዝሓስቡ ሰባት ስለ ዝሓዙና እኳ ኢና ጠፊእና ዘለና። ሲምፕል ሲምፕል። በቃ ኤርትራ ሲ ብቱሪስት ጥራሕ ክትነብር ትኽእል። እቲ ወደባት ክልቲኡ ኣስሪሕካ ጥራሕ፣ እቲ ዓሳ ኣስሪሕካ ጥራሕ ክነብር ዝኽእል ህዝቢ እሞ ከዓ ብዙሕ ህዝቢ ኣይኮነን ዘለና። እዚ ከይሓስቡ በቃ ጎብለል ናይ ኣፍሪቃ ጥራሕ ይሓስቡ። በቃ ዋ ፅምብላሊዕስ መዓኮራ ዘይከደነት ምድሪ ከደነ ዝበሃል ኣዘራርባ ኣብ ኤርትራ ተራእዩ። ስለዚ ኣንታ ንእስያስ ቀዳም ሒዘ ውረድ ብሎ መን ደኣ ዕድል ክቦ? ንስኻ ይንበረለይ ትብሎ ኣለኻ። ኣነ ግን ንሓንቲ ሰከንድ እውን ክርእዮ ይደልን እየ። ምክንያቱ መጥፋኢ ሕብረተሰብ ስለ ዝኾነ፣ ንኤርትራውያን ኣፅኒቱ ስለ ዝኾነ። ኣለኹ በል፣ ኣለኹ በል፣ ንዓኻ ኣይኮነን፣ ንኢሳያስ እዩ ውረድ ዝብሎ ዘሎ ወይ ነቲ ወንጀለኛ እዩ ዝብለካ ዘሎ። ኦኬ፣ ንዓኻ ኦኬ። ኣይኮነን። ሶሪ፣ እቲ ፅሑፍ ብካልእ ኣንቢበ ማለት፣ ሶሪ። ከማን ተወይኑ። ኦኬ፣ ሶሪ ብራዘር። እንታይ ኣሎ መስለካ፣ ኣለኹ በል፣ ክቡር ሓው። ብዛዕባ ኢትዮጵያ ጎረባብትና እዮም። ኣብቲ ትብሎ ዘለኻ፣ ኦኬ፣ ክመፀካ ኢና ኣብቲ ምሳኻ ድሰማማዕ። ኢትዮጵያ ጎረባብትና እዮም። ኦኬ፣ እቲ ናይ ኢትዮጵያ ሽግራት ኩሉ ግዜ የፀልወና እዩ። ብሕልፊ እዚ ሕጂ እሳቶም መሬትና ሒዞም ኣለዉ። ረዲእካ ኣሎ? ብሱዳን ኣይንዛረብና፣ ብየመን ኣይንዛረብና፣ ብጅቡቲ ንዛረብ። ንምንታይ ኩሉ ግዜ ናይ ሱዳን፣ ናይ ኢትዮጵያ ትመፅእ? ናይ ኢትዮጵያ ስለ ዝመፅእ ሽግር ምስኣቶም ስለ ዘለና፣ ጎረባብትና ስለ ዝኾኑ፣ ፀልኡና ስለ ዝኾኑ። ኦኬ፣ ሕጂ እቲ ቀንዲ እቲ ስርዓት ኣብ ሃገርና ዘሎ ኣብ ረጊዑ ዘሎ ንዓ ከም ኩርናዕ ሒዝዋ መሬትና ተሓታሒዙ ከሎ ነዚ ህዝቢ፣ ኦኬ፣ ንሕና ተሰዲድና ዘለና ፈሊጥና ኣለና። ወላ ኣብቲ ውሽጢ ዘሎ ህዝብና ግን ወላ ነቶም መንእሰያት ከም ጅሆ ሒዝዎም ዘሎ ን20 ዓመት ኣብ ግንባራት ኣብኡ ዕድሚኦም ዝሕልፉ ዘለዉ ብከምዚ እዮም ተታሒዞም ዘለዉ ኣለኹ በል። ዶብና ተታሒዛ፣ ባድመ ተታሒዛ። የስ፣ ኣብቲ ንዓኣ ከም ስታይ ገይሩ ዕድሚኡ ንምንዋሕ እዩ እሱ ዝገብሮ ዘሎ። ግን ኣነ ኸ እንታይ ይብል መስለካ በቲ ርእይቶ ናተይ፣ ኣይ ውሽ እዚ ዘሎ ስርዓት ናይ ኢትዮጵያ እዚ ሕጂ ዘሎ ኣብይ ኣሕመድ ሕጂ ተመሪፁ ዘሎ፣ ሆፕፉሊ ፅባሕ ከይኮነ ሎሚ ምሸት ካብታ ባድመ ትስሕብሲ ኣነሲ እንታይ እሞ ክብለካ ብታሕጓስ ክንርኢ እንታይ ከም ዝገብር ክንደይ ኣሎ ኣብ ትሕቲኦም ተፀጊዑ እዞም ንሕና ንሱ ንብሎ ባድመ ባድመ ካብ ባድመ ድሕሪ ስሒቦም ክንርኢ እንዲና። ድሕሪኡ እዚ ስርዓት ኣብ ኤርትራ ዘሎ ሕግን ዲሞክራስን ክፈጥር እዩ እንዳበሉ ኩሉ ግዜ ዝጭፍሩ ኣለዉ። ወይ ዝሓወይ፣ እዞም ሕጂ ኣቕሊሎ ክበካ ኣለኹ በል። ሕጂ እዞም ኩሎም መንእሰያት ኣሕዋትናን ኣሓትናን ብሰንኪ እዚኣ ይሕዝዋ ዘለዉ። ሆፕፉሊ ሕጂ ስኻ ብኸምኣ ብኢትዮጵያ ክንዛረብ ይብልናን ከምዚ ንብል እቲ ትብሎ ዘለኻ ብኢትዮጵያ ክንዛረብ ኢና ናይ ግድን። መሬትና ካብ ሓዙ እቲ ፀንቂ እሱ ካብ ኮነ ክንዛረብ ኢና። እሱ ተጠቂሙሉ ከም ፕሮፓጋንዳ እንተጠቀሙሉ እስ ይኸይድ ኣሎ። ግን እንድሕር ኢልካኒ እዞም ኣብ ወፃእ ዘለና ሕጂ እንድሕር ርኢኻ ብዓቐን ንሓቂ ክትርኢ ከለኻ ንበዝሕ ደለይቲ ፍትሒ ኢና። ግን እቲ ደለይቲ ፍትሒ ንገዛ ርእሱኻ ካብ ደተሓዋውሰና ደፈቓቕረና ደባእሰና ይበዝሕ። እስኻ ትፈልጦ እሞ በል ቢዋይዝ፣ ኣነ እንታይ የድብለካ? ኢሳያስ ምስኦም ተሰማሚዑ ጥራሕ እዩ ዝነብር ዘሎ። እዚ ናይ መምኽነይታ እዩ እዚ ዶ ገለ ምስኦም ተሰማሚዑ እዩ ዝነብር ዘሎ። ክኸውን ኣነ ይብለካ ኔላ እኳ ኣይብለካን። እሱ ክኸውን ይኽእል እዩ፣ ተረዲእካ? ኣብ መጨረሻ ንዓና ኣዳኺሞም ኣጣፊኦም ንሶም ግን እንድሕሪ ስሒቦም ሲ ኣለኹ በል፣ እንድሕሪ ካብ ባድመ ስሒቦም ሲ ገለ ነገር ትርኢ ዶ ኣይትርኢ ኣብቲ ባይታ? ከምዚ እንድኹም ትብሉ ነርኩም ክትብሎም ትኽእል ኢኻ። እንታይ ከም ዝፈጥር ነገር ሕጂ መብዛሕትኦም ይብሉኻ መባእሲ ቀንዲ ናቶም ናይ ባድመ ኣይኮነን ይበሃል። ኦኬ? ባዕሎም ኢሎሞ። ባድመ ኣይኮነን። ካልኦ ግን በታ ኣን ኢሳያስ እንታይ ኢሉ ኣይሰማዕኩም ብዛዕባ ግን መለስ ኣብታ ኣነ ዩቲዩብ ኢንተርቪው ምስ ኣሰና ዝገበራ ንዓና ምስ ኤርትራ ጸገምና ናይ ባድመ ኣይኮነን፣ ናይ ቁጠባ ናይ ዶላራ ጸገማት ብዙሕ ነይሩ መንጎኦም፣ ናይ ኢኮኖሚ ናይ ገለመለ በቲ ዝበሎ። ኢሳያስ እንታይ ገብር መልሲ ሂቡ ኣይሃፍን ትእክሉ። ግን እዚ ዘሎ ስርዓት ክቡር ሓው ኣባይ ዝነብር ዘሎ እቲ ህዝብና ብኸምኣ እዩ ኣሲሩ ዘሎ። ኣነ ንስኻ ንፈልጥ ግን ብዙሓት ኣለዉ ህዝቢ ዘይፈልጡ ክቡር ሓው። ኦኬ፣ ናባኻ ኣለኹ በል። እወ፣ ደቂ ጉርሃት ልባ፣ ምሻሎ መሳኺን ሰባት ናይ ኢሳያስ ነገር ደይፈልጡ ሰባት እምበር፣ መዋእሉስ ረእዮ እስከ። ምጽእ ኢሉ ምስ ሱዳን ደኣ እንታይ ሽግር ነይርና ድዩ ምስ ሱዳን ተባኢሱ ዝነይሩ? ሳክት እኮ እዩ። ምስ ጅቡቲ እንታይ ደባእስ ነይርና ድዩ? ሽዑ ከዓ የመን ከይዱ። የመን ከዓ ሓንሽ ከቢር ኣብ ግዜ ደርጊ፣ ማለትሲ ኳክ ከማን ኣይተዓልቦን ነይራ። ስለ ዝፈርሑ የመን ኣይቀርቦን እዮም ነይሮም። እቲ ሓንሽ ከቢር ሓንሽ ዝቆርሲ ጠቕላላ ኣይቀርቦን እዮም ነይሮም። ኣረኪብናዮም ወፂና። እዋ። ሕጂ እዚኣ ከዓ ወላ እዚኦም ኢትዮጵያውያን እንተዝወፁ ነይሮም፣ ናይ ከሰላ ከዓ ኣለና ኢሉ ከዓ ምስ ሱዳን ይጅምረካ። ማለት እሱሲ ኣብ ከምኡ ዝነብር ፍጥረት እዩ። በቃ ኣብ ቅልውላው ዝነብር ፍጥረት እዩ። ሕጂ ንሕና ክሳብ መዓስ ኢና እዚ ከተሃልለና ክነብር? እዚ ፍጥረት እዚ ሲ መዋእሉ ድዩ ከተሃልለና ክነብር? ዓይነት ሕብረተሰብ እዩ ረኺቡ። በቃ ከምዚ ሕዛእቲ ምሻሎ፣ በቃ ኣብ ሕዛእቲ ዝኾነ እዩ እኮ ኣትዩ። በቃ እቲ ምሻሎ ድኻ፣ I don't know፣ ኣብ ምንታይ ኣትዩ ዘሎ? ኣብ ሰቲ በቃ ኣትዩ ዘሎ። በቃ ዘዝበሎ ንሱ ሓቂ፣ ካልእ ኤርትራዊ ዝበሎ ግን በቃ ቅቡል ኣይኮነን። ከምኡ እኳ እዩ ዘሎ ሕጂ እዚ ሕብረተሰብ ተሪኢኻ። ብጣዕሚ በቃ፣ እስያስ ዝበላ ይኣምንዋ። ወላ ናይ ብሓቂ እስያስ በዚ ደንበ ተቃውሞ መፂኡ እንዶ ስርዓት እዚ ክእለ ኣለዎ እንተዝብሎም ነይሩ ሓንቲ መዓልቲ ኩሎም ከዓ እዎ ክእለ ኣለዎ ምበሉካ ነይሮም። ከምዚኦም በቃ ማለት ሲ ናይ ብሓቂ ሓሲቦም ብዛዕባ እቲ ህልው ኩነታቶም ናይቲ ሕብረተሰብ ገምጊሞም ኣይኮነን ዝኸዱ ዘለዉ። በቃ እስያስ ከምዚ ኢሉ፣ እስያስ ጅግና እዩ። በቃ ካብ ከምዚ እንተዝወፁ ነይሮም ግን፣ እንታይ ኣሎ ኩሉ ኤንወይ ንኪትካ ድማ ክንበይና ዕድል ኣለኹ በል። ወላ እቶም ሕጂ ምሽ፣ ኢሳያስ ጅግና እዩ፣ ኢሳያስ ከም ዝገብር፣ ኢሳያስ ከም ኣይውሽ ትትገብር ኣብ መሬት እኳ ኣለኹ በል። የስ ከምዚ ከምዚ ጌርና፣ ከምዚ ከምዚ ኸድና፣ ከምዚ ከምዚ ኣሎ ትንፈልጦ እታ ኤርትራ ንፈልጣ ኤርትራ ካልእ የላን። ኣንደስ ንሕና ደይ ንፈልጣ ኤርትራ ኣብ ሰማይ ተልያ እዚ ካልእ ነገር እዩ። ወላ ኢሳያስ ጅግና ክብልዎ ይበልዎ፣ ግን ኣብ ባይታ ኣሎ ድዩ? ዝግበር ስራሕ ኣሎ ድዩ? የሎን። ዋ፣ እዚ ንሕና ዲጋ ዓዲ ሓደ ዘዛርበና እምበር ዘለካ ናይ ማጨለት ገይሮምልና በቃ ምስኡ ንኢሳያስ ሰላም ምባልሲ በቃ ፍርቂ መንግስተ ሰማይ እኮ ኢላትካ። ንኢሳያስ ሰላም ምባልሲ ፍርቂ መንግስተ ሰማይ። እዚኣ ቁሩብ ሸሪባ ነይራ ነብሰይ። ኖ፣ ከምዚአን ሕብረተሰብ ኣጥርዮም እምበር በቃ እዚኣ እኮ ናይ ልባ እያ ትዛረብ ነይራ። I don't know። ዋ፣ ከምዚኦም ሕብረተሰብ ትስምት ሽዑ እስኻ ማለት ሲ፣ ዋይ፣ ዳሕራይ ከዓ ንእሽተይ ኣይኮነትን፣ ዕድመ ደፍአ ሰበይቲ ኣዶ ቆልዑት እያ እዩ። ኤኒወይ፣ ኣኽሊሉ ሪጋ ሕዛኻ ኪትካት ኣሎ ድማ። ኦኬ፣ thank you። ኦኬ፣ thank you። ክቡራ። You welcome. ኪትካት ኣለኻ ዶ? ኪትካት፣ ኪትካት። ኣለኹ። Go on፣ ኪትካት ናባኻ። ከመይ ውዒልኩም? ኣነሲ ኣብዚ ክዝረብ ፀኒሕ ምዃኑ ውዒልናሉ ኢና። ሲዳ ሰማዕኩም ፀኒሐ እምበርኳ ውዒልናሉ ኢና። ካብቲ ኣብዚ መጨረሻ ካብቲ ዶክተር ገብረ ዝገለፆ ዝበልፅ ኣለኹ። ስማዕ ኣለኹ ደ? ኣለኻ። ትነጥር ኣለኻ። መን ኢኻ ዝብሎ? ሰኒታ ድዩ ሰኒታ ዝበሃል? እንድሕር ደሊኻ ሚክ ክንበካ ንኽእል ኢና። ሰኒታ ተዛሪቡ ይፈልጥ እዩ። I don't know። ድሕር ደልዮስ ምሃብናዮ ነራ ወራ ቅድሜኻ ኪትካት። ሰኒኒታ። ያ፣ ምሃቦ። ጽናሕ እሞ። ተድልየካ ድያ? ተድልየካ እስከ ጽናሕ። ሬድ እኳ ዘሎ ኣይመስለንን። ኣይዛረብን እዩ። ሰሚዐ ይፈልጥን እየ ክዛረብ። ኣለስ ካልእ ተኮይኑ ይፈልጥን። ጽናሕ እሞ ደሓን ንስኻ ቀጽል። ሬድ ተልዎ ክርእየ። ቀጽል ኪትካት ሓወይ፣ ቀጽል። Go on። ኦኬ፣ ኣለኹ እሞ ኣለናኪ ይሰምዓኒ ህሉ ክኸውን እዩ ተስፋ ገብር። ካብዚ ዶክተር ኣብዚ መጨረሻ ብዙሓት እዮም ገሊፆሞ። ኣክቹዋሊ፣ መጨረሻ ዶክተር ገብረ ገልፆ ነይሩ እምበር ምሉእ መዓልቲ ተዋዒልዎ እዩ፣ ገሊፆሞ እዮም። ሕጂ፣ እዚ ዝዝረብ ዘሎ ብፍላይ ብኣለናልኪ፣ ኢሞሽናል ኮይኑ ሲ ኣብቲ ናይቲ ስርዓት እዩ ዝኸይድ ዘሎ። እቲ ሕቶ ኣርእስቲ ግን፣ እቲ ቶፒክ ግን እንታይ እዩ ነይሩ? እቲ ፕራይም ሚኒስተር መፀዋዕታ ንሰላም ዘቕረበሉ እንታይ እዩ ክኸውን ወይ ድማ ብኸመይ እዩ ክኸውን እዩ ነይሩ? ሕጂ እዚ ናይ ስርዓትን ናይቲ መሬትን ልእላውነትን ክንፈላልዮ ክንክእል ኣለና። It doesn't matter ተቃዋማይ ይኹን ደጋፋይ፣ እዚ ጉዳይ ልእላውነት እዩ፣ ጉዳይ መሬት እዩ፣ ጉዳይ መሬት እዩ። ሕጂ ኩሎም ዋላ እቶም ምሁራቶም ድዮም ዋላ እቶም ገሊኦም እንታይ እዩ ድብል መጨረሻ ደምደም ዝበፅሕዎ ዘለዉ ከምዚ ዶክተር ገብረ ክገልፆ ዝፀንሐ እቲ ውዕል ናይ ኣልጀርስ ክፍፀም ክኽእል ኣለዎ። ፋይናል ኤንድ ባይንዲንግ ስለ ዝኾነ ንሱ ክውዳእ ክኽእል ኣለዎ ኣብ ዝብል መደምደምታ እዩ ተበፂሑ። ሕጂ ቁሩብ ካብቲ ዛዕባ ንምኻድ ንምህዳም፣ ናብ ኢሳያስ፣ ናብ ገለ፣ ናብ ገለ፣ ናብ ባድመ፣ ናብ ካልእ፣ ናብ ካሊእ ክኸይድ ፀኒሑ። ንሱ ኣይኮነን እቲ ሕቶ። ህዝቢ ነድሕን፣ ኦኬ፣ ህዝቢ እንዳድሓንካ እውን እኮ ጉዳይ ልኡላውነት መሬትካ እውን ከተካይድ ክትክእል ኣለካ። ሕጂ እቲ ህዝቢ ነድሕን ትብሎ ዘለኻ፣ that's fine፣ ኣይቃወምን እየ። ግን ማዕረ ማዕረ ይፅንሓልና ክትብሎ ከለኻ ግን 15፣ 16 ዓመት እሱ ትነጥረካ ኣላ፣ ሴንቲና። ክወርደልካ እንድሕር ደሊኻ ምልክት ግበረለይ። ንሶም ሒዞሞ ፀኒሖም ሲ፣ ሕጂ ኸዓ ንስኻ ኸ ክንደይ ኢኻ ከተፅንሖ? እዚ ልክዕ እቲ ንሳቶም ድብልዎ ዘለዉ መዋፅኦ መህደሚ ደልዮም ዝጥቀምሉ ዘለዉ መንገዲ በቲ ናህና ቋንቋ ዝድገም ዘሎ ኮይኑ እዩ ዝስምዓኒ። ልኡላውነት መሬት እንድሕር ኮይኑ ልኡላውነት መሬት ክኽበር እንድሕር ኮይኑ ክኽበር እዩ። ዕጢጥ ይደብረሉ ነገር የብሉን እዚ። ሕጂ እቲ ፋይናል ኤንድ ባይንድ እንድሕር ተባሂሉ ኣብ ኣልጀርስ እንድሕር ተበፂሑ ኮይኑ፣ ዋይ ኤክስኩዝ ዘቕርብሉ ዝሃደሙ ዶ ኢለ ፍትዊ። ኦ፣ ናይ መን ሽሙ ተኮይንካ? ናይ ኣልናልክ ተኮይንካ፣ እወ፣ ነይሩ። ስሚዕኻ ተኽብሮ ደለካ። ሕጂ እስኻ ሕጋዊ እዩ፣ ዲሞክራሲያዊ እዩ እቲ መንግስቲ ኢልካ ትኣምነሉ ኣለኻ። ብዙሕ ዲፈንድ ትገብረሉ ውዒልካ ኣለኻ፣ ዋላ ካብ ዓንተ ወይ ጀሚርካ ኣለናልኪ። ኦኬ፣ ሕጋዊ እንድሕር ኮይኑ እቲ ሕጋዊ መልክዑ ዶ ይምልእ? ንምንታይ? ንምንታይ? ሕጂ ኣብቲ ናይቲ መንግስቲ ኤርትራ፣ ናይቲ ህዝቢ ነድሕን፣ ናይቲ ምቋም፣ ናይቲ ምድጋፍ ኣይኮንኩን ዝዛረብ ዘለኹ። ናይታ ልእላውነት ናይታ መሬት፣ ልእላውነት ናይታ መሬት፣ ክብሪ ናይታ መሬት። መን እዩ ዲሞክራሲያዊ ኢልካ? ዋ፣ ናይ ኢትዮጵያ ኣይትዛረብካ። ንሶም ናቶም ባዕሎም ድላዮም ይገብሩ። ሙሉእ መዓልቲ ንኢትዮጵያ ዲፈንድ ክትገብር ውዒልካ። ሕጂ ዶ ፈሪሕና ክንብል ኮይና ኢና? ኣለኹልኪ፣ ኣለኹልኪ። ስማዕ፣ ስማዕ። ስማዕ፣ ስማዕ። ክሰማዕልካ እንታይ ዲኻ ትብል ዘለኻ? ንስኻ እኮ ኣብ ኣፍካ ኢሳያስ ኖ፣ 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 ኖ። እሱ እኮ እቲ ዓቕምኻ እኮ እሱ እዩ። ሃደምቲ ኢልካና ዳንቶን ቀይሕ ሂቡካ። ሕጂ ከዓኒ ሙሉእ መዓልቲ ተጋጊኻ። ኣታ፣ ተጋጊኻ። ኣታ ተኾንካ ኣታ። ዓብኻ። ሃዲምና ተጋጊኻ። ሳሕል ጠርኒፍና ሳሕል ክንከይድ ደሊና ምስ በልካ ኣይኮነን ዳንቶን ረድ ሃበካ ንዓኻ? እወ፣ ሃዲምና ወ። እንታይ ድዩ፣ እንታይ ድዩ፣ ኣይነበካን እንታይ ኢኻ? ደኣ እሞኒ? ተኔርካ እንታይ ድዩ ተባሂሉ? ሕጂ ግደፈኒ እሞ ክውድእ ኣነ፣ ሳልሳይ ክውድእ ወራር እንታይ ካብቲ ተባሂሉ? ዘረባ ይውረድ። ኪድ ሃዲምካ ተኾይንካ እምበር ንሕና ኣይሃደምናን ስጋብቲ ናይ 0 ሰዓት ነርና ኢና። ኣለኹ በል፣ ይወድእ። ኢልካ ኢኻ፣ ንስኻ ኣይነበርካን። ኣለኹ በል። ስሬኻ ኣለኹ በል፣ ኣለኹ በል። ቢዋይስ ግደፎ እሞኒ፣ ግደፎ፣ ግደፎ ደሓን። ማእከልና በል። ኣነ እንዳ 17 ነይረ። እንዳ ክንደይ ነርካ ንስኻ ክትሃድም ከለኻ? ንዓ ክትሃድም ከለኻ እንዳ ክንደይ ነርካ? እንዳ 17 ነይረ ኣነ። ስቕ ኢልኩም እዚ ችቾቶ ጸባ ዘይብሉ እዮም ኣጥቢቦም ህቡኹም ንዓና ጥብጥብ እናበልኩም ኣብዚ ጠዋይ ተብሉና። ህዝቢ ኤርትራ ሃዲሙ ይፈልጥን እዩ። ሃዲሙ ይፈልጥን እዩ ህዝቢ ኤርትራ። ፍቶ ጽላእ። ሕጂ ኸዓ እቲ ዶብ ክኽበዎ እዩ። ናብ ኢሳያስ ደኺደ የብልካ፣ ናብ ስርዓት ደኺደ የብልካ፣ እሱ ከምቲ ዘለኻ፣ ከምቲ ትቃለሶ ዘለኻ ተቓለስ። ማዕረ ማዕሪኡ ግን እቲ ዶብ ክኽበር ክኽእል ኣለዎ። ናይ ሰላም ጻውዒት ከቕርብ እንከሎ ብምንታይ መልክዕ እዩ ዘቕርብ? በል ክነግረካ ዶ? ቅድመ ኩነት ከቕርብ ጸሓይ መይታ የብሉን። ትብል ነርካ፣ ካብ ባድመ ወጻኹ ጸሓይ መይታ ትብል ነርካ። ምስ ተቐጥቀጥካ፣ ምስ ጨፍጨፍካ፣ ህዝብኻ ምስ ኣጥፋእካ ተቐቢልካዮ። ሓሳዊ ኢኻ ሕጂ ነዚ። ጸሓይ መይታ ሳልሳይ ወራር ድዩ ነይሩ? ጽቆጥ ጸሓይ መይታ ካብ ባድመ ወጻኹ ትብል ነርካ። ስርዓት ጌርካ ተዛረብ። ነቲ ፍቱሕ ስረ። ስርዓት ጌርካ ተዛረብ። ኣለኹ በል፣ ኣለኹ በል፣ ኣለኹ በል። ስርዓት ጌርካ ተዛረብ። ኣለኹ በል። ከምኡ ኢሉ ተዛረበ ኢሳያስ እምበር ኪትካት ኣይኮነን ኣንታ። ጎኦን ኪትካት። ጋይስ፣ ንምንታይ ኢኹም ሓንሳእ ትሮስኑ ይፈልጥኒ እየ። ብስነ ስርዓት ኢን ሲቪላይዝ ወይ ኢን ጉድ ማናር ተዛሪብና was the best። ኪትካት ናባኻ። ኦኬ። ኖ፣ ኣይ ቲንክ በዚሑ ሙሉእ መዓልቲ ውዒልዎ እዩ። ነዚ ህዝቢ እዚ ሕብረተሰብ እናበለ ክጭፍጭፎ ውዒሉ። ሪሊ፣ ቢዋይስ ሓወይ፣ ኣነ ከምኡ ኣይዛረብን እየ። ጡጦ ናይ ወያነ ጡጦ ሒሞም መፅኦም ግን ፀጥታ እንዳሃብዎም ከም ናይ ኣየር ድሮፕ ንዓና እንታይ ሽማ ይግበሩና። ህዝቢ ኤርትራ ሃዲሙን ተንበርኪኹን ኣይፈልጥን እዩ። ኣነ ሃዲመ የበለኒ፣ ኣነ እንዳ 17 ነይረ ብለካ ኣለኹ። እታ ዝነበርካያ ኣሃዱ ደሃደመትን ደሃደመትን ኣነ ነግረካ ባዕለይ። ብጭቡጥ ቢዋይስ ኣብ መንጎና ከሎ እዚኣ። ሶሪ ቢዋይስ ሓወይ። ዓሰብ ተኮይና ሳላ እንዳ ክንደይ ነርካ? እንዳ ክንደይ ነርካ ተዛረብ። ኖ፣ እንዳ ክንደይ ነርካ ተዛረብ። ኣብኡ ነይረ ብዓሰብ። ኣይትሓሱ፣ እንዳ ክንደይ ነርካ ይብለካ ኣለኹ። ኣብ ዓሰብ ኣይበልኩኻ ዋላ ኣብ ደቀምሓረ ይበልኩኻ። እንዳ ክንደይ ነርካ? ኣብ ዓሰብ ኣለኹ ሽዑ። ኣለኹ በል፣ ዓሰብ ኣለኹ፣ ዓሰብ ነይረ ኢልካ እሞ ዓሰብ እንታይ፣ ዓሰብ ተቐማጣይ ድኻ ነይርካ? ዋላ ምስ ሓይልታት ነይርካ? ከምኡ እዩ ዝብለካ ዘሎ እምበር፣ ኦኬ። ኤኒወይ፣ ንዑ ክትምልሶ ተደሊኻ ኣብቲ መስርዕካ ምጻእ። እሱ ሓተካ እዩ፣ እንዳ ክንደይ ነይርካ፣ ኣነ እንዳ ከምዚ ነይረ፣ እስኻ ኣበይ ነይርካ? ኣብ ዓሰብ ነይረ ክትብል ከለኻ፣ ምናልባት ዓሰብ ተቐማጣይ ነይርካ ክትከውን ትኽእል ኢኻ። ኖ፣ ኖ፣ ሓይልታት ኣብ ዓሰብ ነበራ፣ ኣብ ብርጌድ ከምዚ ነይረ ክትብል ትኽእል። ስማዕ እንዶ፣ ንሱ ሕጂ እንዳ 22 ክብለኒ ይኽእል እዩ፣ ኣነ ከዓ እንዳ 23 ክብሎ እየ፣ እንዳ ሳልሳይ ብርጌድ ክብሎ እየ፣ 491 እንዳ ከምዚ ክብሎ። ኖ፣ ኖ፣ ኖ። እዚ ከምዚ ስለ ዝበልኩዎስ ክእመን ማለት ድዩ? እዞም ንዑ ዝፈልጦ ንዓይ ዝፈልጦ እንተመፅኦም ክዘራረብ። ኣለኹ በል። እሱ ከምኡ ብለካ ኣሎ። ሓቂ ድዩ ሓቂ ንሱ እዩ ዝፈልጦ። እስኻ ድማ ኣብታ ነበርካ ድማ ብሓቂ ትነግሮ ማለት እዩ። ሕፅር ዝበለ ኮብለል ዘይኮነ። ኤኒወይ፣ ወዲቑ ኣሎ፣ ናበይ ከይዱ ኣደኖ ሕጂ? ኪትካት፣ where are you ኪትካት? ብቐደሙ ኪትካት ኢልካ ሽም ኣቲኻ ዶ? ኣለኹ፣ ኣለኹ ቢዋይስ ሓወይ። ስቕ ኢሉ እዚ ተስፋ ደቑርፅ እዩ። ፍቱሕ ስረ እዩ። ሳልስዋ እየ ገዲፈዮ። ሓንቲ እንታይ ሽም የብሉን። ኣነ ኣብ ከምዚ ኣሃዱ ነይረ ምባል ኣየሕፍረካን እዩ። ኣነ ሃዲማ ክትብል ከለኻ ኣየሕፍረካን እዩ። ፈርስት ኦፍ ኦል ዓሰብ እንድሕር ነርካ ሓሳዊ ኮንካ ኢኻ እምበር ናይ ዓሰብ ኣሃዱ ብዘይ ኩናት ኣዝሊቐ እንዳ 37 እየን መፅአን። ሕጂ ሃዲምና ትብሎ ዘለኻ ኣበይ ኢኻ? መሽኳት። ኢልካ ሓምሊ ወዲ ሓምሊ ጡጦ በበሊዕኹም ኣብኡ። ቢዋይስ ሓወይ፣ ሶሪ ወደይ። ጋይስ፣ ፀርፉ ግደፉ፣ ፀርፉ ግደፉ። ኦኬ፣ ጎ ናብቲ ዘረባና ንኺድ እያ። ጋይስ፣ ፕሊዝ። ኪትካት ወዲቕካ ኣለኻ፣ ወዲቕካ ኣለኻ። ያ፣ ጎ ሄድ፣ ጎ ሄድ፣ ቢዋይስ ሓወይ፣ ሶሪ። ጎ ሄድ። ወዲእካ ድኻ? ኖ፣ ኖ፣ ትስኻ እኳ ሒዝካ ነርካ። ኣኺልካ ድኻ? ትዛረብ ድኻ ወላ ወዲእካ ኢኻ? ያ፣ ያ፣ በቃ እንድሕር እቲ ክሕሱ ስለ ዝሰማዕኩ እኮ ኣነ እምበር ወዲኤ ደሓን። ይቐጽል ደሓን። እሱ ይፈዳል። ኦኬ፣ ዘሙ ኣለኻ ዶ ደሓን ግደይ ጽናሕ። ዘሙ ይሰማዕናዮን ክንቦ እሞ። ዘሙ ተደየሉ ኤሪትሪያን ዲክሽነሪ ክንቦ ኢና። ድሕሪ ደሓን ትሕዘ። ማን ዩናይትድ፣ ማን ዩናይትድ ቀያሕ ኣለካ። ጠዋይ ይብልካን። ኩሉ ግዜ ምስ ትጻረፍካ ስኻስ መዓስ ኢኻ ክትልብም እኳ። እዋ፣ እቲ ኣነ ገርበኒ እያ ማን ዩናይትድ። I don't know, man. You are too እቲ ኢሞሽን ናትካ፣ እቲ Too emotional። ኩሉ ግዜ ትፃረፍ ደይብካ ከምዚ ትብል፣ don't be like that, okay? Politics is dirty። ንዓኻ ንጥዕናኻ ፅቡቕ ኣይኮነን። ማን ዩናይትድ። ዘሙ ኣለኻ ዶ የለኻን? ዘሙ ዶ የለኻ ትኾንካ? ኣለኻ ድኻ? يا راجل. انت يا معلم. Go on በል። ኣነሲ ኣብቲ ዝወዓለ እንደ ናይ መወዳእታ ርእይቶ ይክብ ካብ ኩሎም ወድኡ እየ ዝብል ዘለኹ ነው። ሙሉእ ዓለም እውን ዝብል ዘሎ ሲ እቲ ውዕል ኣልጀርስ final and binding ክትግበር ኣለዎ ኢሉ ዝፅውዕ ዘሎ ሙሉእ ዓለም እዩ። The whole world ዝብል ዘሎ ሲ እቲ ውሳነ ናይታ ሽማግለ ዶብ ክትግበር ኣለዎ፣ ንሳ እያ ጎዲላ ዘላ እዩ ዝብል ዘሎ። ካልእ የለን። እንታይ ማለት እዩ እቲ ምትግባር ዝበሃል ነገራት ኣሎ። ቢዋይ እንታይ እዩ ምትግባር ማለት? እንታይ ወሲና? ነቲ ኣብ መንጎ ክልቲአን ሃገራት ዝነበረ ዘሎን ዶብ ብሕጊ ኣልያ ኦኬ፣ ዝነበረ ዶብ ብሕጊ ኣልያ ኣብ ካርታ ስፊራ ኣብ መወዳእታ ከዓ ብኣካል ኣብ ባይታ ምሕባር እዩ ስራሕ። ካልእ ስራሕ የብላን። ምትግባር ማለት እቲ ብሕጊ ተኣልዩ ኣብ ወረቐት ዝሰፈረ ኣብ ባይታ ምሕባር ማለት እዩ። ሪል ምግባር ማለት እዩ። ኦኬ፣ ሪል ክትገብሮ ኣለካ። ወረቐት ጥራይ ዘይኮነሲ make it real፣ ነቲ ዝወሰንካዮ make it real ኣብ ባርታ ትገብሮ፣ ሽዑ ዝወለደት ክትወልድ እያ ማለት እዩ። ኦኬ፣ እሱ እዩ እቲ ምትግባር ማለት እምበር እከለ ካብ እከለ ውፃእ፣ እከለ ካብ እከለ እቶ ኣይኮነን ምትግባር ማለት። እቲ ዶብ ምስ ተሓንፀፀ ሽዑ ኩልንታና ኣበይ ከም ዝኾነ ክንሪኦ ኢና። ተሓንፂፁ ክነሱ ኣይወፅእን እየ ዝበለ ሽዑ ብኦኩፔሽን ክትከሶ ትኽእል ኢኻ። ኦኬ፣ ከምኡ ክትገብሮ ትኽእል ኢኻ። ኖ፣ ካልኣይ ነገር ኣብዚ ናይ ኣለኹ ዶ ቢዋይስ ኣለዉ? የስ። ዘገርም ነገር ኣሎ ቢዋይስ። ኩናት ኣዊጆም ነይሮም ሲ ከልግስዎ ኣለዎ ብሉኻ ቢዋይስ። ቢዋይስ ሓወይ፣ ምስ ኩናት ዝኣወጀልካ ሰብሲ ሰላም መርሓባ ትበሃሃል ዲኻ ቢዋይስ? ሰምዓኒ ኣለኻ? ምስ ኩናት ዝኣወጀልካ ሰብ ሰላም መርሓባ ዶ ትበሃሃል ኢኻ? ሙሽ ኣብ ኣልጀርስ ከይዶም ሰላም መርሓባ ተባሂሎም ኢሳያስ? ኢሳያስን መለስን ሲ ሰላም መርሓባ ሙሽ ተባሂሎም? ምስ ኩናት ዝኣወጀልካ ነገር ሰላም መርሓባ ኣይትብልን ኢኻ። ውዕል ሰላም እውን ኣይትፍርምን ኢኻ። ተወዲኡ እቲ ኣዊጁ ዝበሃል ነገር የለን። ኦልረዲ ውዕል ሰላም ፈሪሞም እዮም። እቲ ኩናት ምእዋጅ ነገር ሲ የለን። ቅድሚኡ ከማን ተደሊኹም ሲ እቲ cessation of hostility እውን እኮ ተመስሪቱ እዩ፣ ተፈሪሙ እዩ። ኩናት ጠጠው ብል ነገር ተፈሪሙስ ድሕሪኡ ከዓ ብፅሑፍ ከዓ ፒስ ኣግሪመንት ኣብ መንጎ ክልቲአን ሃገራት ተፈሪሙ ዘይኮነሲ እቶም ሰባት ከማን ሰላም መርሓባ ከማን ተባሂሎም እዮም። ኦኬ፣ ሰላም መርሓባ ኢድ ብኢድ ኢሳያስን መለስን ሲ ሰላም መርሓባ እውን ተባሂሎም እዮም። ስለዚ እቲ ኣብ ኩናት የለኻን ሕጂ። እቲ ኩናት ክእለ ኣለዎ ዝበሃል ነገራት እየ ዝብሎ ዘለኹ። ካልኣይ ነገር ብመሰረቱ ዘይተተግበረ ነገር ኣይትውከሶን ኢኻ። ንሓደ ነገር ሕጊ ክትብሎ እንተ ደኣ ኮይንካ ኢን ኢፌክት ክኸውን ኣለዎ። If it's not in effect ሕጊ ኣይትብሎን ኢኻ። ፋይናል ኤንድ ባይንዲንግ ተወሲኑ እዩ። ኣብ ግብሪ ውዒሉ ድዩ? ኣይወዓለን። ኣብ ግብሪ ኣይወዓለን። It's not in effect፣ ኣይትውከሶን ኢኻ። ከምቲ ንሕና ቅዋም ክንፅሕፍ ከለና 97 ኣፅዲቕናዮ ኣይኮነን ቢዋይስ? ኣፅዲቕናዮ፣ ራቲፋይድ ኮይኑ ኣብ ግብሪ ኣይወዓለን። ኣይትውከሶን ኢኻ። ብመሰረት ቅዋም ከምዚ እዩ፣ ብመሰረት ቅዋም ከምዚ እዩ ኣይትብልን ኢኻ፣ ኣይትውከሶን ኢኻ። ኣብ ግብሪ ዘይወዓለ ነገር ኣይትውከሶን ኢኻ። My point is ንሓደ ነገር ውፀለይ ክትብሎ ሲ ቅድም ክትግበር ኣለዎ። ኦኬ ዴልታ፣ እቲ ነገር ምስ ተተግበረ እሞ ኣይወፅእን እየ ምስ በለካ ሽዑ ጥራይ ኢኻ ውፀለይ ክትብሎ ትኽእል። ከይተተግበረ ከሎ ሲ እቲ ውሳኔ ካበይ እሞ ክወፀልካ? ኣይተተግበረን፣ ኣይተተግበረን። ቅድም ትግበር፣ ምስ ተተግበረ ሽዑ ውይ ትብል እንተ ደኣ ዘይወፀልካ ኮይኑ። እዚ እዩ ዘሎ እቲ ነገር። ሶ እቲ ቀንዲ ዴድሎክ ዘሎ ሕጂ ምትግባር እዩ። ክትግበር ኣለዎ እዩ ሙሉእ ሕብረተሰብ ዓለም ዝጠልብ ዘሎ። ክትግበር ኣለዎ እዚ ነገር እዚ። ከመይ ገይሩ እዩ ዝትግበር? ብሽማግለ ጌርካ እዩ ዝትግበር። ኣብቲ ናይታ ኢቢሲ ኮመንተሪ ኣለኩም። ካበይ ትመፅእ እዛ ሽማግለ? ክልተ ካብ ኤርትራ፣ ክልተ ካብ ኢትዮጵያ፣ ክልተ ካብ ኣንሚ። ብናታ ኣቦ ወንበርነት ክትግበር ኣለዎ። ገለ 2 ዓመት ክወስድ እዩ ከማን ይብሉ ነይሮም ኣብቲ እዋን እቲ። ትተገባብርኡ ሲ ገለ 2 ዓመት ክወስድ እዩ። ካብቲ እኒአው እንታይ ኢና እሞ ክንብሎ፣ ካብ ራስ ዱሜራ ክሳብ ሕሞራ ዘሎ ንክትሕብሮ፣ ዲማርኬት ንክትገብሮ ሲ maybe up to 2 years ክወስድ ይኽእል ኢሎም ከማን ግምት ሂቦም ነይሮም እዮም ንሳቶም። ኦኬ፣ እወ፣ እሱ ከምኡ መዓዝ ኣብ ግብሪ ኮይኑ? ልቢ ግበሩ። ኣብ ወረቐት እዩ ዘሎ፣ ኣብ ባይታ የለን። ሪያሊቲ ኣይኮነን እሱ። ኦኬ፣ ሪያሊቲ ኣይኮነን። ሪያሊቲ ክኸውን ክኽእል ኣለዎ እምበር እንተ ደኣ ርኢናዮ፣ ወላ እቲ ካርታ ናይ ጸላእቲ ናይ መግዛእቲ እውን እኮ ቨርቹዋል እዩ ነይሩ። ሪኹም ኣለኹም፣ እቲ መግዛእቲ ዝፈጠርዎ ካርታ፣ ጥልያን ዝፈጠርዎ፣ እንግሊዝ፣ ገለመለታት ኣብ ኣፍሪቃ ዘለዉ እውን እኮ ቨርቹዋል እዩ። እሱ እንዲ ንኣፍሪቃ ሓመድን ሓሰርን ዘእትዎም ዘሎ። እቲ ካርታ ሪያሊቲ ስለ ዘይኾነ፣ ኣብ ባይታ ስለ ዘይተሓበረ፣ ኣብ መብዛሕተን ኣፍሪቃውያን ብዙሕ ግርጭታት ትፈጥር ኮይኑ። ሓደ ካልኣይ ነገር፣ እዚ ብይን፣ እዚ ውሳኔ ናይዛ ሽማግለ እዚኣ ሓንቲ ሃገር ንበይና ክተተግብሮ ኣይትኽእልን እያ። ኢትዮጵያ ንበይና፣ ኤርትራ ንበይና ክተተግብሮ ኣይትኽእልን እያ። ክልቲአን እየን ከተግብርኦ ዘለወን። I hope ንረዳዳእ ክንህሉ ተስፋ ገብር። ክልቲአን እየን ከተግብርኦ ዘለወን። ሓንቲ ሃገር ንበይና ከተግብሮ ኣይትኽእልን እያ። ሓንቲ ሃገር ከይዳ ናታ ዶብ ክትሕንፅፅ ኣይትኽእልን እያ። ሓንቲ ሃገር ከይዳ ናታ መስመራት ክትገብር ኣይትኽእልን እያ። ክልቲአን ብሓባር ኮይነን በታ ሽማግለ ገይረን ጥራየን ከተግብርኦ ዝኽእላ። ኦኬ፣ እወ፣ ጽቡቕ ኣለኻ። ሕጂ ሲ ደልታ ግደፎ እቲ ምምልላስ ወይ ከዓ ብሎክ ክገብረካ። እንተ ደኣ ስራሕ ኣለካ ኮይኑ ኣይትሕተተኒ። ኣስመሪኖ ክደግም እያ፣ ንደጋጊምካ ጥራይ ትበለኒ ኣስመሪኖ ሓወይ። ግን ክደግመልካ እየ፣ ከመይ ገይረን እየን ዘተግብርኦ? ኦኬ ኣስመሪኖ ሓወይ፣ ደጋጊምካለይ ኣይትበለኒ ወይ ከዓ ሰልችዩኒ ትበለኒ። ክልተ ሽማግለ ካብ ኤርትራ፣ ክልተ ሽማግለ ካብ ኢትዮጵያ፣ ክልተ ካብ ዩናይትድ ኔሽን። ትሰምዓኒ ኣለኻ? ሽዱሽተ ሰባት ኮይኖም ማለት እዩ። እቲ ክስታይ ከምኡ እዩ ዝብል፣ እታ ሽማግለ እታ ንዑ ከተተግብሮ። ኣቦ ወንበር ናታቶም መራሒኦም ከዓ እታ ኮሚሽን እያ። ሪኻ ኣለኻ ኣስመሪኖ? እታ ኮሚሽን እያ እታ መራሒቶም ንዓቐቶም። ኦኬ፣ ሕጂ እታ ኮሚሽን እቲ ኩሉ ነገራት ኣሎ ዘድልያ፣ ኖ፣ እቲ ካርቶግራፈር ኣሎ፣ እቲ ካልእ ነገራት ኣሎ፣ ኩሎም ኣለዉ፣ ኖ፣ ነቶም ካርታ ኣጸቢቖም ዝርድእዎ። ነቲ ካርታ ሒዛ ኣብ ምሕባር ፓሎታት ኣብ ምሽካል ክትዋፈር እያ። ፓሎታት ክሸክል እያ፣ ኣብቲ ክትሸክል እያ፣ ኣብዚ ክትገብር እያ፣ ክትከይድ እያ። ብሓባር ኮይኖም ዘይሎካጢት ዘስርሖም እንተኮይኑ የስርሖም፣ ዘየስርሖም እንተ ደኣ ኮይኑ ከምታ ኣብ ወረቐት ዘላ ትገበር ተባሂሉ ይግበር። ከምዛ ኢላ እያ ትኸይድ። ሓደ እዚ ኣሎ። ኖ፣ ክስታይ ኣሎ። ኖ፣ እዚ፣ ኣነ እዚኣ ጥራይ ክብል ዝደሊ። ስለዚ እቲ እንታይ እዩ፣ ኣብ ፖለቲካ ኢና ዘለና። ኖ፣ ዝኾነ ይኹን መራሒ ሃገር ክመጽእ ከሎ ኣውትላይን ይገብር እዩ። ኖ፣ ኣውትላይን ይህበና እዩ ኣስመሪኖ። ሓቂ ይኹነን ዝኾነ ይኹን መራሒ ሃገር ክመጽእ ከሎ ንመጀመርያ ግዜ ክምረቕ ከሎ ምስ እከለ ዘለኒ ጸገም ከዓ ከምዚ ገይረ ክፈትሕ እየ ክብለካ እዩ። ምስ እከለ ዘለኒ ከዓ ከምዚ ክገብር እየ፣ ምስ ቻይና እዚኣ ክገብር እየ ምስ ክብለካ እዩ። ሲምፕል ኣውትላይን ነቱ ናቱ ፖሊሲ። ሶ ከም ፖሊሲ እሳቶም ንዓቶም ፖለቲካሊ ጽቡቕ PR እዩ፣ ፓብሊክ ሪሌሽን ጽቡቕ እዩ። እቲ ምስ ኤርትራ ዘለና ግጭት እውን ብሰላማዊ መንገዲ ክንፈትሖ ንደሊ ኣለና ማለት እዩ። ዘ ጉድ PR እምቢ ክትብሉ ዘይትኽእል PR እዩ። ዘ ፓብሊክ ሪሌሽንስ ፕሎይ። You have to say that። እንታይ ደኣ ክብሉኻ? What else could they say? The only thing they say is መንጎና ዘሎ ብሰላማዊ ክንፈትሖ፣ we invite everybody ገለመለ እዮም ክብሉኻ ዘለዉ። ሓደ ክስታይ ኣሎ። ካብ ባድመ ውፁ ዝብል ፍርዲ የለን። በጃኻ ልቢ ግበሩ። ካብ ባድመ ውፁ ዝብል ፍርዲ የለን። ነግረካ ኣለኹ። ታብይን ተዋሂባ ዘላ ዶብኩም ሓንፅፁ ጥራይ እያ ትብል። ኖ፣ ኖ፣ ኖ። ሕጂ ንረዳዳእ እሞ ኣስመሪኖ። Negotiation before and after ኣይበልኩን ኣነ። እታ ሽማግለ ክትህሉ እያ ኣስመሪኖ። ኦኬ? እታ ሽማግለ ምስ ከደት ክዛረቡ እዮም እቶም ወከልቲ። ሓቀይ ዶ? እንዳተዘራረቡ እዮም እቲ ቦታ ዲማርኬት ዝገብሩ። እቲ ሓደ ሰብ ኣነ ፒስ ጽዋዕ ኣለኹ ክብለካ ከሎ ኖ ኣይትብሎን ኢኻ። ፕሪንስፕል ትቕበሎ። ኢን ፕሪንስፕል፣ as a matter of principle፣ ንሕና እውን ብሰላማዊ መንገዲ ክፍታሕ እዩ ዝኽእሉ ኣለኹ ክትብል ክትእል ኣለካ። ኖ፣ ንሕና እውን ብኩናት ክንፈትሖ ኣይንደሊና፣ ንሕና እውን ብሰላማዊ መንገዲ ኢና ንደሊ። እቲ ጸገም ዘሎ እንተ ደኣ ትፈልጦ ኢኻ ኣስመሪኖ፣ እዚኣቶም ክልተ ሃገራት ጸገሞም ባዕሎም ፈቲሖም ኣይፈልጡን እዮም። ወላ እቲ ውዕል ኣልጀርስ ብሳልሳይ ብሞንጎኛ እዩ ተጻሒፉ። ራይት ኣስመሪኖ፣ ሪኻ ኣለኻ እቲ ውዕል ኣልጀርስ? ኢንተርሎኪተርስ ኣለዉ። ክልቲኦም ኮፍ ኢሎም ዝጸሓፍዎ ኣይኮኑን። ክልቲኦም ኮፍ ኢሎም ኣብ ጣውላ ከይዶም ዝጸሓፍዎ ነገር ኣይኮነን ኣስመሪኖ። እሱ እውን ብሞንጎኛ ብሽማግሌታት ተገይሩ እዩ ተገይሩ። ሕጂ እውን እንተኾነ እንተ ደኣ እዚኣቶም ክልቲኦም ክዛረቡ እንተ ደኣ ኮይኖም ሞንጎኛ ከድልዮም እዩ። ሳምበዲ ዘቀራርቦም ሰብ ከድልዮም እዩ። ብዘይ ቅድመ ኩነት እንታይ እዛ ነገር እንታይ እዮም ተጎዲሉ ዘሎ? እዚ ጎዲሉ ዘሎ፣ እዚ ጎደለ፣ እዚ መሊእካ you move on። ኣይትቕበሎን፣ ኣይትቕበሎን፣ ትቕበሎ ከዓ ትቕበሎ። እወ፣ ስለዚ እቲ ኩነታት፣ ኣነ እቲ ናቱ ፃውዒት ሲ፣ ፖለቲካሊ ዘ ጉድ ሙቭ እየ ክብሎ። በርከ ንመበል ሳልሳይ ግዜ ይገብርዎ ኣለዉ እሳቶም። ሩቲን እዩ ንዓቶም፣ they doing it። ጉጅለ ህግደፍ ግን እምቢ ክብል ከሎ ንዕኡ እዩ ሕማቕ ዘምስሎ። ኖ፣ ኣትሊስት ኢን ፕሪንስፕል ክቕበሎ ነይርዎ። ሓቂ ዶ ኣስመሪኖ? ኢን ፕሪንስፕል ክትቅበሎ ኢኻ፣ the detail is in the devil ኢልካ። ኢን ፕሪንስፕል ደኣ እንታይ ኣለና? ኢን ፕሪንስፕል እየ ዝብለካ ዘለኹ። ኦኬ? ኣዞም ከምዚ ኣለ ኣይኮነን። ዋ፣ ብመሰረቱ ኣንጻር ሰላም ወላ ሓንቲ የብለይን ክትብል ነይሩካ፣ ስማርት ተትኸውን ነይርካ። ጸረ ነጢረካ እምበር፣ እዚ እኳ ግን መዓስ ንመጀመርያ ኮይኑ፣ ቅድሚ ሕጂ እውን እኳ ተባሂሉ እዩ፣ ግን ብኣፍ ጥራይ ከይከውን ደኣ እምበር። እወ፣ ቢዋይዝ፣ ኣነ እቲ ሰብ ንምንታይ ይርድኣኒ ከም ዘየሎ ይፈልጥን እየ ኣነ። It is politics ኢለካ፣ ንኩሉ ግዜ ሓድሽ መራሒ ክመጽእ እንከሎ ከምኡ እዩ ዝብል እብለካ ኣለኹ። ቢዋይዝ፣ ንመበል ሳልሳይ ግዜ በሃል ኣሎ እዚ። መለስ ኢልዎ፣ ሃይለማርያም ኢልዎ፣ ኣሕመድ ከኣ እብለካ ኣሎ። ራብዓይ ከማን እንተመጺኡ ክብለካ እዩ። ሓድሽ ነገር ኣይኹን ደኣ እምበር፣ ስቲል ንስኻ as a matter of principle ክትቅበሎ ኣለካ። እምቢ ትብልን ኢኻ፣ ኖ፣ ብሰላም ንዛረብ ክብለካ ከሎ ሓደ ሰብ፣ ወል፣ ኣይንጋና ንስቴት ድርዳን እንታይ ጸገም ኣሎ ክትክእል ኣለካ፣ ኖ፣ ትብል ኢኻ። ስለዚ ከምኡ ገብሩን እዮም ዘለዉ። ዘለዉ ሲ ንዓኣቶም ከምዚ መንፈዓት ይመሲልዎም፣ ተረርቲ እዮም፣ ኣይቅየሩን እዮም፣ ገለመለ ኢሎምኻ ከምዚ መንፈዓት እዩ ዘምስለካ። ግን ሎስ፣ if I were PFDJ, well, as a matter of principle፣ ንሕና እኮ ምስ ዲያሎግ ወላ ሓንቲ ጸገም የብልናን ኢልካ እታ ደላካ ክትገብር ትኽእል ኢኻ። ክትገብር ትኽእል ኢኻ። ኣትሊስት ሕብረተሰብ ዓለም ቁሩብ ፖለቲካል ፖይንት ስኮር ክትገብር ትኽእል ኢኻ። እዛ ስኮሪንግ ብለካሲ ዲፕሎማቲክ ኤንድ ፖለቲካል ፖይንት ከምኡ ክገብሩ ከለዉ። ብከምዚ ሲ ሒዝዎ ከዶ ነይሩ። ኣነ ናይ ዘምጻኹሞ እየ ዝዛረበሉ ዘለኹ ደኣ እምበር፣ ነቲ ቀንዲ ጸገምና ሲ ክፈትሓልና እዩ ኢለ ኣነ ኣይኣምንን እየ። ግን ነቲ ቀንዲ ጸገም ናይቲ ኢንተርናሽናል ኮሚዩኒቲ ክፈትሓሉ ይኽእል ይኸውን እዩ። ንረዳዳእ ኣለና ኣስመሮም፣ ኣስመሪኖ፣ ከምኡ ከዓ ቢዋይስ። እቲ ኢንተርናሽናል ኮሚዩኒቲ ሕጂ እቲ ናይ ሬፊጂ ጸገም እዩ ዘለዎ። መብዛሕትኦም እዞም መንእሰያት ካብ ኣገልግሎት ሃዲምና እዮም ዝብሉ ዘለዉ። ከዓ ናይ ዶብ ሕቶ ስለ ዘሎ እዩ እንዳበለ ተኸኽ ኣቢልዎም። ንዓኣቶም ነዛ ሕቶ እዚኣ ክምልሰሎም ይኽእል ይኸውን እዩ። ንዓኣቶም ሲ እታ ዶብ እንተ ደኣ ተፈጺማ ነዞም መንእሰያት ዘለዉ ንዓዶም ክመልስዎም ማለት እኮ እዩ። ቢዋይስ you have no reason to stay here። ኣገልግሎት ወርሒ 6 ወርሒ ኪተመለሱ ንዝብል ነዛ ሕቶ እዚኣ መዕፀው ኣፍ ንዓኣቶም ምኾኖም ነይሮም እምበር ካልእ ዘምፅኦ ለውጢ የለን ንፀገማትና ብዘገድስ። እዚኣ እያ ክብል ደልየ። እምበር እቲ ስለ ዘምፃኹሞ እንታይ እሞ ክንብሎ? እምቢ ክትብል ኣይትኽእልን ኢኻ። እንታይ ኢና እሞ ክንብሎ? ኦኬ፣ ኣይከውንን፣ ንሪኦ ኣለና። ኣትሊስት ሲ ገለ ሰባት ሲ ክቐርብዎም ኣለዎም ነዞም ክልተ ሃገራት ቢዋይስ። ሕብረት ኣውሮጳ ድዮም? ኣፍሪካውያን ዩኒየን ድዮም? ደሓን ጸርፊ ሲ ደሓን ኣድሚን ኣሎ እንዲ ብዚ ገዛ። ኣነ ሽርሙጥና ብለይ ወዲ ዘለኹ ቅንዕትን ብጭብጥን ከቕርባ ዝኽእል ነገራት እዩ፣ ጸገም የብለይን። ኦኬ፣ ኣደሎ ዝጸሓፎ እዛ ጸርፊ ሕማቕ እዩ። ኦኬ፣ ስኻ ከይተወለድካ ከለኻ ንቃለስ ነርና። ሕጂ ዘይኮነሲ ኣብ ግዜ ገድሊ ተቃሊስና ኢና። ብዛዕባ ገና ኣብ 60ታት ሪኢኻ ኣለኻ፣ ገና ከይተወለድካ ከለኻ ንናጽነት ኤርትራ ተቃሊስና ኢና። ሕጂ ይኮነ ካልኣይ ዙርያ ኢና ዘለና። ሕጂ በዓል ኣነ ካልኣይ ዙርያ ኢና ዘለና። ዝኾነ ኮይኑ የቐንየለይ ቢዋዝ። ኣብ መወዳእታ finally I made it to say a word ክብለካ ደልየ። ስኒትና ሕጂ እውን ኣነሲ ናይ መወዳእታን ቀያዲን እዩ ኣዩ ማለት እዩ። እቲ ውሳነ እቲ ናይ መወዳእታን ቀያዲን እዩ ማለት እዩ። ክልቲኤን ሃገራት ዝኣተወኦ ስምምዕ እዩ። ክልቲኤን ሃገራት ተሰማሚዐን ንዕኡ ክቕይርኦ ግና ይኽእላ እየን። ነቲ ክልቲኤን ተሰማሚዐን final and binding ዝበልኦ ክልቲኤን እንተ ደኣ ተሰማሚዐን እውን ክቕይርኦ ይኽእል እያ። ናይ መወዳእታን ቀያድን ውሳነ ሂብና ኣለና ኢሎምኻ ዘይቅየር። በቃ ትቕበሎ። ነዚ ዘይቅበል የለን። ጎዲሉና ዘሎ ሕጂ ኣብ ግብሪ ምውዓሉ እዩ። ኣብ ግብሪ ምውዓሉ ናይ መወዳእታን ቀያድን ዝኾነ ዲማርኬሽን እንሆ ኢልኩም። እዚኣ እታ ዲማርኬሽን ንሳቶም ወሲኖማ ዘለዉ። This is the delimitation and demarcation. This delimitation and demarcation final and binding እዩ ኢሎም ሂቦምና ኣለዉ። ሓባሪ መንገዲ ሂቦምና ኣለዉ። ዶብና ከመይ ጌርና ክንሕብሮ ከም ዘለና። ኦኬ? እቲ delimitation demarcation ናይ መወዳእታን ቀያድን እዩ እሱ። ኦኬ? እዚኣ ዘላ ቢዋይስ ጽን ኢልኩም ዝሰማዕኩምና የቐንየልና። እቶም ዝጸረፍኩምና ኸዓ ለሚድና ኢና ክብለካ ደልየ ቢዋይስ ሓቢብ እንታይ